ኣሜን። ኣሜን። ተመስገን የሱስ። ኣሜን። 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 ጎይታ ነኽብረካ ኣለና እግዚኣብሔር። እግዚኣብሔር ኣብ ማእኸልና ስለ ዘለኻ ተመስገን። ጎይታ ካብ ቤትና ዘምጻኻና ንስኻ ኢኻ። ምሕረት ስለ ዝገበርካልና ተመስገን። እግዚኣብሔር ክትዛረበና፣ እግዚኣብሔር ናባኻ ገጽና ክንቀርብ፣ ካባኻ ክንሰምዕ ተኣኪብና ኣለና። ንስኻ ኢኻ ረድኤትና፣ ንስኻ ኢኻ መራሒና፣ ንስኻ ኢኻ ጓሳና ጓስየና። ብየሱስ ክርስቶስ ስም ኣታ ሓቀኛ ጓሳ የሱስ ክርስቶስ ሎሚ ምሸት ቃልካ ልኢኽካ ካብ ጎዳጉድና ኣውጻና። እግዚኣብሔር የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንስኻ ድማ በብግዚኡ ቃልካ ክትልእኸልና እግዚኣብሔር ሎሚ ሰማዕቲ ቃል ጥራይ ካብ ምዃን ሓልወና። ገበርቲ ቃል ክንከውን እግዚኣብሔር ንዓኻ ጸቢና እናመጻና ዳሕራይ ግና እግዚኣብሔር እናመረጽና ጥራይ ካብ ቃልካ ክንወስድ ዘይኮነስ ኩሉ ቃልካ ቃልካ እዩ እሞ እግዚኣብሔር ንቃልካ ከም ቃል ኣምላኽ ክንወስዶ ከም ካባኻ ዝወጸ ተቐቢልና እግዚኣብሔር ርእስና ክንበሉ ርድኣና። እግዚኣብሔር ንቃልካ ገዛእ ርእስና ክንልወጠሉ ናባኻ ገጽና ሓደ ስጉምቲ ክንስጉም በዚ ርድኣና። ስለ ነፍሲ ወከፍና ተመስገን፣ ስለ መንፈስካ ተመስገን። መንፈስካ ስለ ዘገልገለና ስለ ዘገልግለናን ተመስገን። ኩሉ ካባኻን ንኣኻን ብኣኻን እዩ እሞ ክብሪ ዝግባኣካ ንዓኻ እዩ። በተፍቅሮ ወድኻ ስም የሱስ ኣሜን። ፕሬዝ ጋድ ኣሜን። ጎይታ ይባረኩም። እግዚኣብሔር ይመስገን። እንኳዕ ደሓን መጻኹም። ሎማዓንቲ ካብታ ሓሲብያ ዝነበርኩ ኣርእስቲ ውፅእ ኢለ ሓንቲ ኣብ ልበይ ዘሎ ሎማዓንቲ ከካፍለኩም እየ። ብዛዕባ ፍቓድ ኣቦ እንታይ ምዃኑ፣ እሳ ካብ ኣምላኽ እያ። እግዚኣብሔር ይመስገን። ፍቓድ ኣቦ ሓጥኣን ምድላይን ምድሓንን እዩ ዝብል ሓሳብ ንእሽተይ ከካፍለኩም እየ ማለት እዩ። እና እግዚኣብሔር እንታይ እዩ ፍቓዱ ኢሉ ዝሓስብ ሰብ ኣምላኽ እንታይ ኮን ይኸውን ፍቓዱ ኣብ ህይወተይ ዝብል መጀመርታ ናይ እግዚኣብሔር ፍቓድ ንጥፉኣት ምምላስ እዩ። ዓለም ኩላ በቲ ክፉእ ተታሒዛ ኣላ። ሕጂ ኩሉ መዓልቲ መንፈስ ቅዱስ ብቓሉ ዝብለና እንታይ እዩ? እግዚኣብሔር ቀዳማይ ሓሳቡ ኣብ ህይወትና ንጥፉኣት ምድላይን ምድሓንን እዩ። ስለዚ ናይ እግዚኣብሔር ናይ መጀመርያ ሓሳብ ኣባና ከመይ ምዃኑ፣ ብፍላይ እንታይ ከም ዝወስደና ኣብ ሉቃስ ምዕራፍ 12 ዘሎ መጽሓፍ ቅዱስ ከም ተሎ ገንጽልዎ እሞ፣ ካብኣ ቁሩብ ክፍሊ ከነብብ እየ እሞ ዳሕራይ ናብዚ ክምለስ እየ። ሓደ ካብቶም ህዝቢ ድማ መምህር ንሓወይ ርስተይ ክመቕለኒ በለለይ በሎ። ንሱ ኸኣ ኣንታ ሰብኣይ ኣባኻትኩም ከ ዳኛን መቓልን ገይሩ መን ሸይምኒ እዩ በሎ። ንሱ ኸኣ ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ፣ ካብ ኩሉ ስስዐ ኸኣ ርእስኹም ሓልዉ በሎም። ከምዚ ኢሉ ኸኣ ምስላ ነገሮም። ሓደ ሃብታም ሰብኣይ ግርህኡ ቀደወሉ፣ ብልቡ ኸኣ እኽለይ ዝእክበላ ስፍራ የብለይን፣ እንታይ ደኣ ክገብር እየ ኢሉ ሓሰበ። ንሱ ድማ ከም ዝገብር ንማእከነይ ኣፍሪሰ ኣግፊሐ እሰርሖ፣ ኣብኡ ኸኣ ኩሉ እኽለይን ሃብተይን እእክብ። ንነፍሰይ እውን ኣቲ ነፍሰይ ብዙሕ ትደለበ ሃብቲ ንብዙሕ ዓመታት ዝኣኽለኪ ኣለኩ እሞ ዕረፊ፣ ብልዒ፣ ስተይ፣ ተሓጎሲ እብላ በለ። ኣምላኽ ግና ኣንታ ዓሻ ነፍስኻ ካባኻ ከወስድዋ በዛ ለይቲ እዚኣ ይደልይዋ ኣለዉ። ዝደለብካዮ ደኣ ንመን ክኸውን እዩ በሎ። እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ከም ዘይኮነ ከምኡ እዩ ኢልዎም። ሎማዓንቲ ምናልባት እነቐድሞ እንታይ ምዃኑ ኣብ ውሽጥና እግዚኣብሔር ክዛረበና ከሎ ከምቲ ክንጽሊ ከለና ሕጂ ቃል ኣምላኽ ንኹሉ ከም ቃል ኣምላኽ ክንቅበሎ ኢና እሞ ምስ ሰማዕናዮ ክልወጠሉ እዩ ማለት እዩ። ሓደ ስጉምቲ ክንወስድ እግዚኣብሔር ደልየና ማለት እዩ። ተሰሚዕና ጥራይ ተደኣ ኸይድና ተለዊጥናሉ ትርጉም የብሉን ማለት እዩ። እምበኣር እታ ቃል እዛ ዝብለኩም እዛ ዘንበብኩዋ ክፍሊ ብዛዕባ እዚ ሃብታም ሰብኣይ እዚ ሃብታም ምዃኑ ኣይኮነን እግዚኣብሔር ጸሊእዎ፣ ሃብታም ምዃኑ እግዚኣብሔር ዘሀብትም ኣምላኽ እዩ፣ ዝባረኸ ኣምላኽ እዩ። ነገር ግን ናብ ርእሱ ጥራይ ዘመልክት ቀዳማይ ኣምላኹ፣ ከምቲ ቃል ኣምላኽ ንገሊኣቶም ኣምላኾም እንታይ እዮም ኢልዎ? ከብዶም እዩ፣ ክብረቶም ከኣ ኣብ ነውሮም እዩ። ሕጂ እንድሕር ደኣ ኣምላኽና ተቐይሩ ኣብ ህይወትና እንታይ ኮን ኣምላኽ ይህልወና ሎማዓንቲ? ዝመልከና ነገር እንታይ እዩ? ኣብ ህይወትና ብጀካ እግዚኣብሔር ሓንሳብ ሓንሳብ ዝመልከና ነገር ኣሎ። ዝገርመኩም ኣምላኽ ማለት መላኺ ማለት እዩ። ሕጂ ዝኾነ ይኹን ኣብ ህይወትካ ዝመልከካ ነገር ብምሉኡ ኣምላኽካ እዩ። እግዚኣብሔር እንድሕር መልከካ ኣሎ ኮይኑ ንእግዚኣብሔር ወይ ድማ ንያህወ ወይ ድማ ናይ እግዚኣብሔር ነዚ ኤሎሂም ኢሎም ዝጽውዕዎ ብዙሕ ኣስማት ዘለዎ እግዚኣብሔር ንዕኡ እንተ ደኣ ኣብ ህይወትካ ብቓሉ መሊኽካ ኣሎ ኮይኑ እግዚኣብሔር ኣምላኸይ ክትብል ትኽእል። እንተዘይኮነ ግን ኣብ ህይወትና ዝመልከና ብዙሕ ዓይነት ነገር ኣሎ። ንገሊኡ ሰብ ገንዘብ መሊኽዎ ኣሎ። ክድቅስ ከሎ ዝሓለሞ ብዛዕባ ገንዘብ እዩ። ድቃሱ ተንሲኡ ክበራበር ከሎ ክሓስብ ከሎ ሓሳቡ ኩሉ ገንዘብ እዩ። ሕጂ ከምኡ እንድሕር ኮይኑ ኣሎ ኮይኑ ሰብ ንርእሱ ክርስትያን ይቁጸራ፣ ካልእ ሃይማኖት ይቁጸራ፣ መጽሓፍ ቅዱስ እዚ ገንዘብ ይመልኮ ስለ ዘሎ ገንዘብ እዩ ኣምላኹ ማለት እዩ። ንገሊኣቶም እውን ምናልባት ትምህርቶም ኣምላኾም ክኸውን ይኽእል እዩ። ትምህርቲ ኣብ ሓሳቦም ብጀካ ትምህርቲ ካልእ ሓሳብ የብሎምን። ዝመልኮም ኣብ ህይወቶም ኣምላኾም ትምህርቲ ክኸውን ይኽእል። ንገሊኦም እውን ከምኡ ሓዳር ክኸውን ይኽእል፣ ቆልዑት ክኾኑ ይኽእሉ፣ ካልእ ካልእ ብዙሕ ዝተፈላለየ ነገር ኣብ ምድሪ ዘሎ ክመልከና ይኽእል እዩ። እና ናይ እግዚኣብሔር ፍቓድ ካብቲ ናይ እግዚኣብሔር ሓሳብ ናይ እግዚኣብሔር ናይ ኣቦ ፍቓድ ሓጥኣን ምድላይን ምድሓንን እዩ። የሱስ ክርስቶስ ኣብ ምድሪ ዝመጸሉ ቀንዲ ምኽንያት ነዚ እዩ። የሱስ ክርስቶስ ናብ ምድሪ ክመጽእ ከሎ ናተይን ናትኩምን ኣብነት እዩ። ክርስቶስ ወይ ድማ ንሕና ክርስትያን ክንብል ከለና ሰዓብቲ ክርስቶስ፣ ንክርስቶስ ዝመስሉ ማለት እዩ። ሕጂ ንክርስቶስ ኣረጋግጻ ክርስቶስ ዝረግጹ፣ ኣካይዳ ክርስቶስ ዝኸዱ፣ ከክርስቶስ ዝገበሮ መገዲ ዝስዕቡ ማለት እዩ። እና ክርስቶስ ኣብ ምድሪ እንታይ እዩ ገይሩ ተልና ጥፉኣት እናደለየ ንምድሓን ዝዓላምኡ መገዲ እዩ ሒዙ መጺኡ። ስለዚ ናተይን ናትኩምን ከምኡ ጥፉኣት ምድላይ ኣብ ልብና ኣብ ሓሳብና እንታይ ክኸውን ግብኦ? ዓለም ትጠፍእ ኣላ። ሰባት ይጠፍኡ ኣለዉ። ኣብ ሰሰከንድ ንሪኦም ኣለና፣ ብዙሓት ሰባት ይሞቱ ኣለዉ፣ ንፈልጦም ዘይንፈልጦም። ኣብ መገድና፣ ጎረቤትና፣ እዚ ኩሉ ሰብ ክሓልፍ እዩ። እዚ ድማ ከምቲ ቃል ኣምላኽ ንሰብ ሓንሳእ ሞት፣ ድሕሪኡ ድማ ፍርዲ ተሰሪዕሉ ኣሎ። ሕጂ ንዓና ከይተረፈ ጸላኢ ካብዚ መገዲ እዚ ከዘንብለና ምእንቲ ካልእ ኣምላኽ ክህልወና ናብ ካልእ ገጽና ክንጥምት ብዙሕ ግዜ ይስሕበና እዩ። ከይተረዳእና እውን ከነምልኾ ክንጅምር ይከኣል እዩ። እንተ ደኣ ዝኾነ ይኹን ይመልከልና ኣሎ ኮይኑ፣ ሰብ ነቲ ዝመልኮ ዘሎ ነገር ንዕኡ ይሰግድ ኣሎ፣ ይምለኽ ኣሎ ማለት እዩ። ስለዚ እስራኤላውያን ምናልባት ምራኽ ጣኦት ገይሮም ይኾኑ፣ ሎማዓንቲ ኣነ ንስኻትኩምን ምራኽ ፓውንድ ጌርና ክንከውን ንኽእል፣ ምራኽ ካልእ ካልእ ጌርና ክንከውን ንኽእል። እንሰግደሉ፣ እንግዝኦ፣ ብለይትን ብመዓልትን እናሓስቦ ዝገዝኣና ንሱ እዩ ኣምላኽና። ስለዚ ኣምላኽኩም መን እዩ? መጀመርያ ክሓተኩም ዘለ ኣምላኽኩም መን እዩ? ፍቓድ ኣቦ ወይ ድማ ፍቓድ ኣምላኽ ጥፉኣት ምድላይን ምድሓን እዩ። ነገር ግን ኣብ ውሽጥና ዝመልኽ ዘሎ ኮን ሎሚ እንታይ እዩ? ኣሕዋተይ፣ ኣብ ልብና ጎይታ ተዝኸፍት ከምዚ ሰብኣይ እዚ ብዛዕባ ሓሳብና ዘጨንቐና እንታይ ኮን ይኸውን ኣይፈልጥን። ንእግዚኣብሔር ንየሱስ ክርስቶስ ኣብ ምድሪ ከሎ ግን ሓሳቡ ዝነበረ እንታይ እዩ? ጥፉኣት ኣለዉ። እዞም ጥፉኣት እዚኦም ከመይ ኢሎም ይምለሱ? ሕጂ ሓደ ክፍሊ ወሲደ እየ ዘለኹ ሎማዓንቲ፣ ዮሃንስ ምዕራፍ 4 ካብ 27 ስጋብ 34 ዘሎ እዩ። እቲ ክፍሊ ትፈልጥዎ ኢኹም። ሓንቲ ሳምራዊት ሰበይቲ ጎይታ ከም ዝረኸበ እሞ ደሓር እንታይ ኢልዋ? ኣብኡ ረኺቡ ምሳ ሰበይቲ ክዛረብ ከሎ ክምስክረላ ምስ ጀመረ፣ ደሓር ኣብቲ ዘረባ እንታይ ኢሉ መጽሓፍ ቅዱስ? ሽዑ እቶም ደቂ መዛሙርቱ መጹ፣ እናተዘራረቡ ከለዉ እቶም ደቂ መዛሙርቲ መጺኦም ምስ ሰበይቲ ብምዝርራቡ እውን ተገረሙ ኢሉ። ግናኸ ሓደ እኳ እንታይ ትደሊ ወይስ ንምንታይ ምስኣ ትዛረብ ኣለኻ ዝበሎ የልቦን ኢሉ። እታ ሰበይቲ ኸዓ ዕትሮኣ ሓዲጋ ናብ ከተማ ኣተወት። ነቶም ሰብ እውን ዝገበርክዎ ዘበለ ዝነገረኒ ሰብኣይ ንዑ ረኣዩ፣ እንድዒ ክርስቶስ ኮን ይኸውን በለቶም። ካብ ከተማ ወፂኦም ናብኡ መፁ። ኣብ መንጎ እዚ እቶም ደቂ መዛሙርቲ መምህር ብላዕ ኢሎም ለመንዎ። ንሱ ኸዓ ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣሎኒ በሎም። እቶም ደቂ መዛሙርቲ ንሓድሕዶም ሰብ ደኾን ገለ ዝብላዕ ኣምፂኡሉ ኮይኑ ተባሃሉ። የሱስ በሎም፣ ብልዐይሲ ፍቓድ ዝለኣኸኒ ክገብር ዕዩኡ እውን ክፍጽም እዩ ኢልዎም። ኣብዚ ሕጂ ገለ ገለ የሱስ ክርስቶስ ካብቲ ዝገበሮ ለውጢ ወይ ድማ ካብቲ ሰባት ዝለመድዎ ኣከያይዳ ፍልይ ዝበለ እንታይ እዩ? ደቂ መዛሙርቲ የሱስ ክርስቶስ እንጌራ ክዕድጉ ወይ ድማ ናብ ካልእ መገዲ ዘንቢሎም ክሳብ ዝምለሱ እንጌራ ክዕድጉ እዮም ከይዶም ነይሮም። ደሓር ምስ መጹ የሱስ ክርስቶስ ድማ ደኺሙ ደው ምስ በለ ምስዛ ሰበይቲ እዚኣ ክዘራረብ ከሎ ንሪኦ። እዛ ሰበይቲ እዚኣ መጽሓፍ ቅዱስ ክዛረበና ከሎ ሳምራዊት ምዃና፣ ብዛዕባ ሳምራዊት ንእሽተይ ክዛረብ እየ ዳሕራይ። ሳምራዊት ስለ ዝኾነት ሰበይቲ ድማ እያ። ኣብ ኣይሁድ ሕጂ ምስ ሰበይቲ ምዝራብ ብዙሕ ክሳይ ከም ዘይነበረ ካብቲ ቃል ንሪኦ። ምስ ሰበይቲ ብምዝራቡ ተገረሙ ብለና። ሕጂ ምስ ሰበይቲ ብምዝራቡ እንታይ ኮይኑ ገሪብዎም? ዘይንቡር ነገር ዝገበረ ይመስል። ግናኸ ዝሓተቶ ኣይነበረን። እና እዛ ሰበይቲ እዚኣ ግን ሰበይቲ ጥራይ ዘይኮነ ኸዓ ሳምራዊት እያ። ሳምራዊት ዘይኮነ ኸዓ ብቐትሪ ትመጽእ ዘላ ሰበይቲ እያ። ተሓቢኣ ካብቲ ከባቢ ብምሉኡ ፋዱስ ቀትሪ ምድሪ ዳህሪ ከሎ ብሃሩር ግዜ ካብ ሰብ ተሓቢኣ፣ ካብ ሰብ ተፈልያ ምእንቲ ማይ ክትወርድ ዝመጸት ሰበይቲ እያ። ዝገርመኩም ኣነ ንስኻትኩም ዘይንፈልጦም ንሕና ብንግሆ፣ ምናልባት ንግሆ ንግሆ እቶም ፍሉጣት፣ እቶም ክረኣዩ ዝደልዩ ናብኦም ንኸይድ ንኸውን። ኩሉ ሻዕ ክንሓስቦም ዝግብኣና ሕቡኣት ሰባት ዝገርመኩም ዝጭነቑ ኣሓት ኮነ ኣወዳት ኮነ ደቂ ኣንስትዮ ተሓቢኦም ዝነብሩ ሰባት ኣለዉ። ኣብ ገለ እዋን ብኡ ሓሊፍና ክንከውን ንኽእል ኢና። ተሓቢኦም ሰብ ምእንቲ ከይሪኦም እናተሓብኡ ዝነብሩ ሰባት ኣለዉ። ዝገርመኩም መገዲ ሰብ ዘይሓልፎ ጥራይ ጽምዋ ጽምዋ እናገበሩ ዝንቀሳቐሱ፣ ጭንቀት ዘለዎም፣ መዓት ሸኽሚ ዘለዎም፣ ነዚ ሸኽሚ እዚ ከመይ ገይሮም ከም ዘዕርፍዎ ዝጠፍኦም ብዙሓት ሰባት ኣለዉ። ብኡ ሓሊፍኩም ክትኮኑ ትኽእሉ ኢኹም። ብዙሓት ሓሊፍና እንኮ ብዙሓት ሰባት ኣለዉ እናተሓብኡ ኣብ ቅድሚ ሰብ ደው ንምባል ዘየኽእሎም ብዙሕ ምኽንያት ዘለዎም፣ ናይ ገዛእ ርእሶም ሽግር ዘለዎም፣ እናተሓብኡ ጾር ዘለዎም፣ ጾሮም ዘጎበጦም ሰባት ኣለዉ። ዝገርመኩም ቅዱሳን እምበኣር ኣነ ንስኻትኩምን ግና ክንሪኦም ንደሊ፣ ክንቀርቦም ንደሊ፣ እቶም ብቐትሪ እቶም ኣብቲ ጎደና ዝርከቡ እዮም። የሱስ ክርስቶስ ግን ይብለና ኣብዚ ቀትሪ ግዜ እዚ ነዛ ሰብ እዚኣ ክደልያ ከሎ ናይ የሱስ ክርስቶስ ወይ ድማ ናይ ኣምላኽ ናይ ኣቦ ፍቓድ እንታይ ነይሩ? እዛ ሰበይቲ እዚኣ ጥፍእቲ እያ፣ ጾር ዝኸበዳ እያ። ከምቲ ጽሑፍ ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ ኣነ ከዕርፈኩም ኢሉ። ሕጂ ኣሕዋተይ ጾር ዝኸበዶም ክንደይ ሰብ ከም ዘለዉ ክርድኣና ይግብኦ። ጾር ከቢድዎም ዝጭነቑ ንገሊኣቶም ሰባት ንኣዝዩ ዝተጨነቐ ሰብ ሓንቲ ለይቲ ሓንቲ ዓመት እያ። ሓንቲ ደቂቕ ምሕላፍ ተኣብዮ። ኣዝዩ ካብ ምጭናቑ ተላዕለ ደቂቕ ስምኻ ተኣቢ። ከምኡ እናበሉ ዝሓልፉ ብዙሓት ኣለዉ። ናህና ምጽንናዕ፣ ናህና ቃል ዘድልዮም ኣሕዋተይ፣ ናህና ጾር ንምልዓል ዘድልዮም፣ እግዚኣብሄር ናብኣቶም ገጹ ክመርሓና ዘድልዩ። መብዛሕትኡ እዋን ኣነ ንስኻትኩምን ከም ደቂ መዛሙርቲ የሱስ ክርስቶስ ናይ ገዛእ ርእስና ጥራይ እናሓስብ ንመስል፣ ፍቓድ ኣምላኽ ዝረሳዕናዮ ንመስል። ኣምላኽ ፍቓዱ ነዞም ሕቡኣት ዝመስሉ፣ ጥፉኣት ዝመስሉ፣ ኣብ ፍቖድኡ ጸላኢ ዘጎበጦም፣ ጸላኢ ብጭንቀት ዝወቕዖም፣ ብጭንቀት ዝተኣሰሩ፣ ብዝተፈላለየ ናይ ጸልማት ኣሰራርሓ፣ ብጥንቆላ፣ ብድግምቲ ዝተኣሰሩ ነገር ሰባት ኩሎም ዝንዕቅዎም። ምናልባት ኣከዳድንኦም ሕማቕ ክኸውን ይኽእል፣ ንዑቓት ክመስሉ ክኽእሉ ኣይፈልጥን። ነገር ግን እዚኣቶም መን ይመስለኩም ዝደልዮም? የሱስ ክርስቶስ ንዓታቶም የፍቅሮም። ኣይገርምን? ንሕና ከማን ገርመኩም ንግበዝ ኢና ዝገርመኩም፣ ንከምኣቶም ክትትንክፎ እኳ፣ የሱስ ግን ንዓታቶም ክደሊ ይመጽእ። ተጨኒቖም ኣብ ማእሰርቲ ዘለዉ ኣሕዋተይ ኣነ ንስኻትኩምን ኢና ተስፎም። እምበኣር ቅዱሳን፣ ጎይታ ምስዛ ሰበይቲ ክዛረብ ከሎ ካብቲ ዝገርመኒ እንታይ እዩ? ሳምራውያን ማለት እንታይ ማለት እዩ? ሳምራውያን እታ እስራኤል ትበሃል ዝነበረት ሃገር ኣብ ክልተ ምስ ተኸፍለት፣ እግዚኣብሄር ኣብ ክልተ ክትክፈል ድሕሪ ሰሎሙን ኣብ ክልተ ምስ ከፈላ ወዲ ሰሎሙን እግዚኣብሄር ብፍርዲ እቶም ሳምራዊ ወይ ከዓ እታ ሰማርያ ትበሃል ከተማ በዓል ኤልሳእ ዝነበርዋ ከተማ ንበላ፣ ንሳ ኣብ ሻብዓይ ክፍለ ዘመን ቅድሚ ክርስቶስ ምምጽኡ እግዚኣብሄር ብሰንኪ ሓጢኣቶም ብኣሲርያ ክትጠፍእ እግዚኣብሄር ኣጥፊእዎም። ኣብቲ ቃል ኣምላኽ ትሪኦም እግዚኣብሄር ፈሪድዎም። እምበኣር እንታይ ኮይኖም ምስልኩም ብድሕሪኡ ተዳቒሎም፣ ምስ ኣህዛብ ተዳቒሎም፣ እቶም ኣይሁድ ምስ ኣህዛብ ተዳቒሎም፣ ኣምልኾኦም ኩሉ ተቐይሩ። ከም ገለ ዓይነት ሕምቡቕባቕ ዝኾነ ኣምልኾ ነይርዎም፣ ግምጥልሽ ዝኾነ ኣምልኾ ነይርዎም። ስለዚ ኣይሁዳውያን ይፍንፍንዎም ነይሮም። ምኽንያቱ እዚኣቶም ኣመላልኽኦም ክፉእ እዩ፣ እዚኣቶም ንኣምላኽ ኣይፈልጥዎን እዮም፣ ንሕና ግና እቲ ቃል ኣለና ይብሉ። ኣብቲ ቃል ኣምላኽ ምስ የሱስ ክርስቶስ ክትካታዕ ከላ ንገዛእ ርእሳ፣ ከምቲ ትዝክርዎ የሮብዓም ወዲ ናባጥ እንታይ ኢልዎም ነይሩ? እምበኣር ኣብዚ ኢኹም ትሰግዱ ኢሉ፣ ናብ የሩሳሌም ከይከዱ ምእንቲ ኣብዚ ኢኹም ትሰግዱ ስለ ዝበሎም ንየሩሳሌም ይኸዱ ኣይነበሩን። ኣብቲ ገርዚም ዝበሃል ቦታ ኣብኡ እዮም ዝሰግዱ ነይሮም። ዝገርመኩም፣ እዞም ህዝቢ እዚኦም ግን እቲ ቀንዲ ዘሸግሮም ነበረ እንታይ እዩ? ኣይሁድ፣ ጽሩያት ኣይሁድ ኣይኮኑን፣ ተዳቒሎም ምስ ኣህዛብ ዝጠፍኡ እዮም። እምበኣር ካልኣይ ድማ ኣምልኾኦም ድማ ሕውስዋስ ነይሩ። እምበኣር ኣብቲ ቃል ከም ትርእይዎ ኣይሁድ ምስ ሳምራውያን ኣይተሓባበሩን እዮም እሞ፣ እታ ሳምራዊ ሰበይቲ ንስኻ ኣይሁዳዊ ክነስኻ ካባይ ሳምራዊ ሰበይቲ ደኣ ከመይ ኢልካ ማይ ክትሰቲ ትልምን ኣለኻ? እሳ እውን ገሪምዋ። ዝገርመኩም፣ እሳ ጥፍእቲ እንድያ። ኣብ ጸልማት ዘለዉ ሓንሳብ ሓንሳብ ኣይርድኦምን እዩ፣ እቲ ጎደና ንዕኦም ብርሃን እዩ። ነገር ግን የሱስ ክርስቶስ ዓላምኡ ይፈልጥ ስለ ዝነበረ፣ ብዘየገድስ ትድፋኣዮ ኣይትፍተዎ፣ እቲ ሕቶ ትድለዮ ኣይትድለዮ፣ ደፊኡ ኣትዩ ክሓታ ከሎ፣ ማይ ኢሉ ኣስትይኒ ክልምና ከሎ ቃል ኣምላኽ የርእየና። እምበኣር ቅዱሳን፣ ኣብቲ ክፍሊ እንድሕር ርኢኹሞ፣ መጽሓፍ ቅዱስና እንታይ ይብለና? ሳምራውያን ኣብ መንጎ ኣይሁዳውያንን ሳምራውያንን ጽልኢ ወይ ድማ ኣይሁዳውያን ንሳምራውያን ይንዕቅዎም ነይሮም። ዝንዕቅዎም ምኽንያት ድማ ኣመላልኽኦም፣ እቲ ዝነበሮም ኣካይዳ፣ ዘርኦም እዩ ማለት እዩ። ሎሚ እምበኣር ኣሕዋተይ፣ ዝገርመኩም መጽሓፍ ቅዱስ ግን የሱስ ክርስቶስ ክመውት ከሎ ዘርኢ ብዘየገድስ፣ ዓሌት ብዘየገድስ፣ ቁመት ብዘየገድስ፣ መልክዕ ብዘየገድስ፣ የሱስ ክርስቶስ ንጸሊም፣ ንጻዕዳ፣ ንምሁር፣ ንዘይተማሃረ፣ ንኹሉ መይቱ። ኣይገርምን ዶ ቅዱሳን? የሱስ ክርስቶስ ዘይሞተሉ ሰብ የለን። ኣይሁዳውያን ግን ምናልባት ክርእይዎ ከለዉ በዚ ነገር እዚ ይርእይዎ ነይሮም። እምበኣር እግዚኣብሄር ናይ ኣይሁድ ኣይኮነን፣ ናይ ኣህዛብ ከ ኣይኮነን። እግዚኣብሄር ናይቶም ናብኡ ዝመፁ ኩሎም እዮም፣ ናይ ዝፅውዕዎ ኩሎም እግዚኣብሄር። ገለ ሰባት ፍልይ ኢሎም እግዚኣብሄር ናህና እዩ ክብሉ ዝኽእሉ ወላ ሓደ ህዝቢ የለውን። እምበኣር ሓደ ግዜ እውን ኣብ ሉቃስ 9 ምዕራፍ ትረኽብዎ ኢኹም እዚ ሓሳብ እዚ፣ ካብ 52 ጀሚርኩም። ሓደ መዓልቲ የሱስ ክርስቶስ ድማ መኣዲ ከዳልውሉ ደቀ መዛሙርቲ ምስ ለኣኾም ከም ዝብለና፣ ቀቅድሚኡ ልኡኻት ሰደደ፣ ከይዶም ከዳልውሉ ድማ ኣብ ሓንቲ ዓዲ ናይ ሰማርያ ኣተዉ ብለና። ሕጂ እንታይ እዮም ደቀ መዛሙርቲ የሱስ ክርስቶስ ከይዶም ኣብ ሓንቲ ቤት ኣትዮም ንየሱስ ክርስቶስ መኣዲ ወይ ድማ ገለ ከዳልዉ ምስ ከዱ ኣብኡ ሓደ ነገር ገጢምዎም። እቶም ሰብ ሰማርያ ግና ብለና፣ ንሳቶም ግና ዝለና እቶም ሰብ ሰማርያ እዮም። የሱስ ክርስቶስ ናብ የሩሳሌም ንምኻድ ገጹ መሊሱ ስለ ዝነበረ ኣይተቐበልዎምን ንብለና። ዝገርመኩም፣ ወላ ሳምራውያን እውን ናይ ገዛእ ርእሶም ዝኾነ ህልኽ፣ ናይ ገዛእ ርእሶም ዝኾነ ጽልኢ ኣብ ልዕሊ ኣይሁዳውያን ነይርዎም። ንየሱስ ክርስቶስ ክርእይዎ ከለዉ ንሱ ኣይሁዳዊ ስለ ዝመሰሎም ናብቲ የሩሳሌም ገጹ ክቐንዕ ስለ ዝረኣይዎ ቃል ኣምላኽ እንታይ ይብለና? ንሳቶም እቶም ሳምራውያን ንገዛእ ርእሶም እውን ምስ ረኣይዎ ኣይተቐበልዎን፣ ሪጀክት ገይሮሞ። ደሓር መጽሓፍ ቅዱስ እንታይ ይብለና? እቶም ደቀ መዛሙርቲ ያዕቆብን ዮሃንስን ከኣ ነዚ ምስ ረኣዩ፣ ሕጂ ያዕቆብን ዮሃንስን ኣይሁዳውያን ስለ ዝኾኑ፣ ጎይታይ፣ ከምቲ ኤልያስ ዝገበሮ ሓዊ ካብ ሰማይ ወሪዱ ከጥፍኦም ዶ ክንብልሲ ትደሊ ኢኻ በሉ ብለና። ዝገርመኩም፣ እዚኦም ሰባት እዚኣቶም ጎይታ ዳሕራይ እንታይ ኢልዎም? ንስኻትኩም ካበየናይ መንፈስ ምዃንኩም ኣይትፈልጡን ኢኹም ኢልዎም። ምናልባት ዝገርመኩም ጴጥሮስን ዮሃንስን እዚ ክብል ኣይክእልን እየ፣ ሞቲቮም ግን እቲ ዝነበሮም ጽልኢ እውን ከምኣቶም ጽልኢ ናይ ገዛእ ርእሶም ኣለዎም፣ ናይ ገዛእ ርእሶም ንሓድሕዶም ዝጻልእዎ ጽልኢ ኣለዎም። የሱስ ክርስቶስ ግን ኣብ ጽልኢ የለን። ኣሕዋተይ፣ የሱስ ክርስቶስ ንኹሉ እዩ ዝቕበል። ንኹላህና ይቕበል። ብዘየገድስ ቁመትና፣ ዓሌትና፣ ካበይ ተወሊድና፣ ኣባሓጎና መን እዩ፣ ኣዴና ብዘይኮነ፣ ንሱ ንዝቐርብዎ ኩሎም ዝቕበል ኣምላኽ እዩ። እምበኣር ኣሕዋተይ፣ ኣብዚ ክፍሊ እዚ ካብቲ ኣብኡ ሃይላይት ገይረዮ ዘለኹ እንታይ እዩ? መጀመርታ እታ ሰበይቲ ዕትሮኣ ሓዲጋ ናብ ከተማ ኣተወት ትብለና። ዝገርመኩም፣ ዕትሮ እያ ተሸኪማ ነይራ፣ ነገር ግን ናብ ከተማ ክትኣቱ ክትከይድ ከላ ዕትሮኣ ሓዲጋቶ ከይዳ። ንምንታይ ዕትሮኣ ሓዲጋቶ መሰለኩም? ወንጌል ክትሰብኽ ክትከይድ እንድያ። ኣብቲ ቃል ከም ዝረኣየና ኣብ ሰማርያ ከይዳ እንታይ ኢላ እያ መስኪራ? እንሆ ዝገበርክዎ ዘበለ ኩሉ ዝነገረኒ ሰብኣይ እቲ መሲህ ዶ ኾን ይኸውን፣ ክርስቶስ ዶ ኾን ይኸውን ኢላ መስኪራትሎም፣ ብዘላ ዓዲ ድማ ናብኡ ወፁ ብለና። ኣሕዋተይ፣ ወንጌል ክንሰብኽ ከለና፣ ወንጌል ንምስባኽ ሰባት ክለዓሉ ከለዉ መጀመርያ ክገብርዎ ዝግብኦም ተሸኪምናዮ ዘለና ነገር ወይ ድማ ኣብ ሕቆና ኮይኑ ካልእ ፕራዮሪቲ ዝሃብናዮ ነገር ከሎ ንወንጌል ክንጎይ ኣይከኣልኒ። ቅዱሳን፣ እምበኣር ኣብቲ ክፍሊ ተሪእናዮ ነቲ ማይ ካብ ጉሳራ፣ ካብ ሕቋኣ ኣውሪዳቶ። ምኽንያቱ ኣየጉያን እዩ። ናብ ከተማ ከይዳ ክትምስክር ኣየኽእላን እዩ። ካልእ ጾር ክሽከም ኣይትኽእልን እያ ኣሕዋተይ። ብፍላይ ዳሕራይ ክጠቕሳ ዝደለኹ ቀዳምነት ሎማዓንቲ ከርእየኩም ዘለኹ ናይ እግዚኣብሔር ሓሳብ ኣብ ህይወትና ቀዳምነት ኣምላኽ ባዕሉን ሓሳቡን ጥፍኣት ምድላይን ምምላስን ምድሓንን ክኸውን ይግብኦ። ኣብ ኣእምሮና ጥፍኣት ኣለዉ። ኣብ ኣእምሮና ብዛዕባ ወላ ካልእ ክንገብር ሓንሳብ ሓንሳብ ሓይሊ ንስእን፣ ሓንሳብ እውን ግዜ ንስእን፣ ብገለ ንተሓዘሉ እዋን ኣሎ። ገለ እንተኾነ ንጸልየሎም፣ ገለ እንተኾነ ንለምን እግዚኣብሔር፣ እግዚኣብሔር ግዜ ሃበኒ፣ እግዚኣብሔር እናበልና ንጸሊ፣ ብጸሎት፣ ብሓሳብ፣ ብጾም እናበልና ንእግዚኣብሔር በዚ ሓሳብ እዚ፣ እዚ ሓሳብ እዚ ኣብ ልብና ክመልእ ይግብኦ። ብኻልእ ክንውረስ ኣይግብኣናን እዩ። ወይ ድማ ኣብ ሕቆና ተሸከምናዮ ነገር ኣይክህልወና ኣይግብኦን እዩ። ቅዱሳን፣ ናብ ጎይታ ክትመጽእ ከለኻ ዝሓዝካዮ ነገር ብምሉኡ፣ ዝጸርካዮ ነገር ተዘይደርቢኻዮ ክትጎይ ኣይትኽእልን ኢኻ። እዛ ሰበይቲ እዚኣ ማይ ተሸኪማ ከላ ዕትሮ ንወንጌል ዝኸውን ጉያ ክትጎይ ኣይትኽእልን እያ። ስለዚ ድማ ነቲ ዕትሮ ሓዲጋቶ። እምበኣር መጽሓፍ ቅዱስ እንታይ ይብለና? ኣብኡ ብፍላይ ተድልየኒ መምህር ብላዕ ኢሎሞ። ጎይታ ግን ንስኻትኩም ዘይትፈልጥዎ ዝበልዖ ብልዒ ኣሎኒ ኢልዎም። ኣብቲ ክፍሊ ንሪኦ የሱስ ክርስቶስ ከም ሰብ ስለ ዝኾነ ይጠሚ፣ ይደክም ከም ዝነበረ ቃል ኣምላኽ የርእየና እዩ። ብፍላይ ግን ኣብዚ ግን መግቡ ዝኾነ፣ ሓጎሱ ዝኾነ፣ መብዛሕትኡ እዋን ተሓጎሰ፣ ተሓጎሰ፣ ጎይታ ሰማይን ምድርን፣ እንሆ ንስኻ ነቶም ጎራሓት፣ ነቶም ብልሕታት ሰዊርካ ነዞም ቆልዑ ስለ ዝገለጽካዮ እናበለ ዘሐጉሶ ዝነበረ የሱስ ክርስቶስ ጥፉኣት ምምላስ እዩ። ጥፉኣት ክምለሱ ከለዉ ንእግዚኣብሔር ባህ የብሎ። እዛ ሰበይቲ እዚኣ ምስ ተመልሰት ድማ የሱስ ክርስቶስ ስለ ዝተሓጎሰ ካብ መግቢ፣ ካብቲ ምድራዊ ነገር ንላዕሊ ናይ እግዚኣብሔር ሓሳብ የቐድም ነይሩ። ኣሕዋተይ፣ ሎሚ ንዓይ ንዓኻትኩምን ቀዳምነትና እንታይ ምዃኑ ኣይፈልጥን። ብሓሳብና፣ ብኣእምሮና እንታይ ኮን፣ ኣብ ኣእምሮና ኩሉ መዓልቲ ቀዳምነት ዝሃብናዮ እንታይ ኮን ይኸውን? መጽሓፍ ቅዱስ ግን ኣብ ሓሳብና ቀዳማይ ክንቦ ዝግብኣና ጥፉኣት ምድላይን ምድሓንን ክኸውን ይግብኦ። ሎሚ እስከ እዚኣ ሕዝዋ ኢኹም። ጥፉኣት ምድላይን ምድሓንን ክኸውን ይግብኦ። እግዚኣብሔር ንዓይ ንዓኻትኩም ዘድሓነና ጥፉኣት ክንደልዮምን ከነድሕኖምን ወይ ድማ ናብ ምድሓን ገጾም ክመጹ፣ እዚ እዩ እግዚኣብሔር ደሊልና። እምበኣር ቅዱሳን፣ መጽሓፍ ቅዱስ እንታይ እዩ ዝምህረና እንተ ደኣ ኢልና፣ ብፍላይ ብዛዕባ እዛ ሰበይቲ ገለ ገለ ነገራት ክጠቕሰልኩም። መጀመርታ የሱስ ክርስቶስ ካብቲ ዝመሃሮ፣ ካብቲ ኣካይድኡ ብምሉኡ ንኣይሁዳውያን ዘገረሞም እንታይ እዩ? የሱስ ክርስቶስ ንኣታቶም ሓድሽ ዝብልዎ፣ ሎሚ ኣብ ዘመንና ዘሎ ቃል እውን ራዲካል ዝብልዎ፣ ራዲካል ዝኾነ ትምህርቲ እዩ ምሂርዎም። ንኣይሁዳውያን በቲ እዋን እቲ ብፍላይ ሰበይቲ ማለት ክጽልዩ ከለዉ ይብልዎም፣ ኣብቲ እዋን እቲ ክጽልዩ ከለዉ፣ "ወእግዚኣብሔር ሰበይትን ከልብን ጌርካ ስለ ዘይፈጠርካኒ የመስግነካ ኣለኹ" እናበሉ ይጽልዩ ከም ዝነበሩ ይበሃለሎም። ዝገርመኩም ክሳብ ክንድዚ ኣብ ሰበይቲ ንዕቀት ዝነበሮም ምዃኑ ኣብቲ ቃል እውን ንኣብነት ንሙሴ እውን ክፈትሓ ሰበይቱ ዝደለየ እንታይ ኢልዎም? ሰበይቱ ክፈትሓ ዝደለየ ጽሕፈት መፍትሒኣ ይሃባ፣ ንእሽተይ ወረቐት ሂቡ፣ ሽጉርቲ ኣሕሪራ እሞ ፈትሓ ኣለኹ ኢሉ ይህባ ማለት እዩ። ዝገርመኩም ሽጉርቲ ሎሚ ምሸት ስለ ዘሕረረቶ ሓራር ሽጉርቲ ወረቐት ህባ ተፈቲሓ ትኸይድ ነይራ። ክሳብ ክንደይ ከም ዝነበረ ኣብ ደቂ ኣንስትዮ። የሱስ ክርስቶስ ግን ነዛ ሰበይቲ እዚኣ ኮፍ ኢሉ ክሰምዓን ክዘራረባን፣ እሞ ኸዓ ብቐትሪ ሽግርቲ ኩሉ ሰብ ዝነዓቓ ክርኢ ከሎ ንዓታቶም መንፈሳዊ ሓድሽ መንፈሳዊ ሓቂ ነይሩ። ኣሕዋተይ ንክቕበልዎም ተሸጊርዎም፣ የሱስ ክርስቶስ ግን ከም ቃል እዩ ኣሕዋተይ። እምበኣር ኣብ ቅድሚ ኣምላኽ ጓል ኣንስተይቲ ኮነ ወዲ ተባዕታይ፣ ኣይሁዳዊ ኮነ ጽርኣዊ ዝበሃል የለን። ኩሎም ኣብ ቅድሚ ኣምላኽ ኩላቶም ሓደ እዮም ማለት እዩ። እግዚኣብሔር ክርእየና ከሎ ንኩላህና ሓደ ኢና። ኢንፋክት እግዚኣብሔር ዝደልይዎ እንታይነቶም ኣየገድሶን፣ ዝደልይዎ ኩሎም ይረኽብዎ፣ ዝጽውዕዎ ኩሎም ይመልሰሎም። ስለዚ ኣይሁድ ኮነ ጽርኣውያን ወይ ከዓ ኣህዛብ ማለት እዩ፣ ደቂ ኣንስትዮ ኮኑ ደቂ ተባዕትዮ ንእግዚኣብሔር ከም ዝደለይዎ መጠን ይረኽብዎ ዝብል ንደቂ መዛሙርቱ ብግብሪ ኣርእይዎም። ኢንፋክት ኣብ ኩሉ ነገሩ የሱስ ክርስቶስ መጀመርታ የሱስ ክርስቶስ ከም ዝተንስአ ዝረኸበቶ ማርያም እትበሃል ሰበይቲ እያ። ማርያም እያ ረኺባቶ። ኢንፋክት ከይዳ ንደቂ መዛሙርቲ የሱስ ክርስቶስን ንጴጥሮስን ዝብል ቃል ኣምላኽ ኣብኡ ንረኽቦ ዝነገረቶም ማርያም እያ። ከይዳ ንሳ እያ ከይዳ ከም ዝረኸበቶ ከም ዝሰገደትሉ መጀመርታ ከድኪ ንገርዮም ዝበላ ማርያም እያ። ዝገርመኩም ቅዱሳን እምበኣር ማርያም እታ ናይ መጀመርያ ሰበይቲ ኣብ ቅድሚ ኣምላኽ ደቂ ኣንስትዮ የለዋ፣ ደቂ ተባዕትዮ የለ፣ ንኣምላኽ ዝደልዮ ኩሉ ይረኽቦ። ኣሜን ዶ? ንእግዚኣብሔር ዝደልዮ ኩሉ ይረኽቦ። ዋ ደቂ ኣንስትዮ ደኣ ንጎይታ ዘይተጣቕዓላ፣ ጎይታ ባረኽ፣ ነጣቕዓለን ጎይታ ሓደ ገይርና ኣብ ቅድሚኡ ክብሪ ንኣምላኽ ይኹን። እግዚኣብሔር ዝደለይዎ ኩሉ እዮም ዝረኽ፣ ልቦም ዝደልይዎ ኩሎም ይረኽብዎ። እግዚኣብሔር ጾታኦም ኣይሓቶምኒ። እንታይ ዓይነት ጾታ ኢኻ እግዚኣብሔር ኣይብልኒ። እግዚኣብሔር ከም ዝጸምእዎ መጠን ደቂ ተባዕትዮ ድዮም ደቂ ኣንስትዮ እግዚኣብሔር ይርከበሎም። እግዚኣብሔር ሰብ ኣይኮነን። ኣሕዋተይ፣ እምበኣር ቅድሚ ወንጌል ክንሰርሕ ኢልና ወይ ከዓ ጥፋኣት ክንደሊ ክንሓስብ ከለና፣ ካብቲ ናይ የሱስ ክርስቶስ እንመሃሮ፣ ካብዛ ሰበይቲ እውን እንመሃሮ እንታይ ተልና፣ ቅድሜና ዘሎ ወይ ድማ ተሸከምናዮ ጾር፣ ኣእምሮና ዝሓዞ ነገር ንሱ ቅድም ክወፅእ ኣለዎ። ሎሚ ኣእምሮና ዝሓዞ ነገር እንታይ እዩ? ልብኹም እንተትኸፍትዎ እሞ፣ ኣምላኽ ኣብዛ ዓዲ ኣብ ረድዮ ሓንቲ እንታይ ትበሃል ፕሮግራም ኣላ፣ ቲንኪንግ ኣላውድ ድብሉ ኣላ። ከምዚ ዓው ኢልካ ምሕሳብ ማለት እዩ። ሕጂ ዓው ኢልካ ክትሓስብ ከለኻ ትሓስቦ ዘለኻ ትዛረቦ ማለት እዩ። ዓው ኢልካ ትዛረቦ እና ማይክሮፎን ከምዚ ሒዘዮ ዘለኹ ብኸምኡ ጌርካ ትዛረቦ እንታይ ዓይነት ነገር ልብኻ መሊኡ ኮን ይህሉ ኣይፈልጥን። ኣእምሮና ከምዚ ሰብኣይ እዚ፣ እዚ ሰብኣይ እዚ ከመይ ኢለ የግፍሖ፣ ከመይ ገይረ የጽብቦ፣ ከመይ ገይረ የቐምጦ ዶ ኾን ይኸውን? ብናይ ሎሚ ግዜ ከመይ ገይረ የግፍሖ፣ ኣእምሮና ታሕቲ ዘሎ ከምዚ ዶ ኸውን፣ እዚ ፓውንድ እዚ ዶ ኸውን ኣይፈልጥን። ኣእምሮና ዝሓዞ ዓው ተዝብል ድምፂ ተዝህልዎ ኣእምሮና ወይ ድማ ኣብ ልብና ዝሓዞ እንታይ እዩ? ሎሚ ዝገርመኩም ጥፋኣት ክንደልን ጥፋኣት ንምድሓንን ዘይከኣለና ዘሎ ልብና ካልእ ነገር ሒዝዎ ኣሎ። ልብና ዝሓዞ እንታይ እዩ? ዝመልከና ዘሎ ንሰብ ዝመልኮ ንሱ እዩ ኣምላኹ ኣሕዋተይ። ኣምላኽ ስለ ዝበልካዮን እግዚኣብሔር ኣምላኽካ ከይመስለኩም ኣሕዋተይ። መጽሓፍ ቅዱስና ኣብ ኣማልኽትስ ብዙሓት ኣለዉ። ዝገርመኩም ኣብ ምድሪ ብዙሓት ኣማልኽቲ ኣለዉ። ኩሎም ግን ግዛዕ የብሎም። ዝገርመኩም ዝመልክዎም ገሊኣቶም ንዕንጨይቲ ይሰግዱ የምልኹ። ጎይታ ባዕሉ እንታይ ኢሉ? ንሳቶም ነቲ ገረብ ባዕሎም ይቆርጽዎ ኢሉ። ደሓር ድማ ይጸርብዎ፣ ኣምላኽ ከናና ኢልኩም ከዓ ይሰግዱሉ ኢሉ። እዚኣቶም ሲ ኣይገርምን ዶ ኣሕዋተይ? ሎሚ ኣነ ንስኻትኩምን ኣብ ኣእምሮና፣ ኣብ ልብና፣ ኣብ ሓሳብና ዝሓዘ ነገር ንሱ እዩ ኣምላኽና። ኣምላኽና ኢልና ምናልባት ብኣፍና ምዝራብና ዘይኮነ ልብኻ ተተታሒዙ ዘሎ ኮይኑ፣ ለይትን መዓልትን ተሓስቦ፣ ለይትን መዓልትን ብኡ ልብኻ ተተሓዘ ነገር ንሱ እዩ መሊኽካ ዘሎ። እምበኣር ኣሕዋተይ ኣብ ኣእምሮና ሎሚ ክመልከና ዝግብኦ እግዚኣብሔር ክኸውን ይኽእል፣ ቃሉ ክኸውን ይግብኦ፣ ጥፍኣት ምድላይ ብዛዕባ ህይወት ክኸውን ይግብኦ። በዚ ተተሓዘ ሰብ ግና ንሱ እዩ ብሓቂ ኣምላኹ፣ ኣምላኽ ማለት እዩ። ስለዚ ልብና ዝሓዘ ሎሚ ካልእ ተታሒዙ ከይከውን ቀዳምነት እንህቦ፣ ኣብ ህይወትና ቀዳምነት እንህቦ፣ ብፍላይ ዘለናዮ ዘመን ጎይታ ባዕሉ ክዛረብ ከሎ እንታይ ኢሉ ኣሎ? ንሱ ኸዓ ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ። ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ። ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ። ሎሚ እምበኣር ብገንዘብ ዝሓስብ ለይትን መዓልቲ ዝጭነቑ ገሊኣቶም ዝገርመኩም ብኡ ዝጭነቑ መዓት ደም ብዝሕን ገለመለን ዝገብሩ መዓት ሰባት ዝገርመኩም ሰብ ብገንዘብ ወይ ከዓ ክሓስብ ፕላን ከውፅእ የብሉን ይብል የለኹም ቅዱሳን። ነገር ግን ብመጠኑ ማለት እዩ። ነገር ግን ክመልከና ከሎ ንሱ፣ ንሱ ክሕዘና ከሎ፣ ንሱ ኣእምሮና ክሕዝ ከሎ ግን ኣምላኽና ኮይኑ ኣሎ። እምበር ፕላን ክንገብር ግብኣና፣ ክንሓስብ ግብኣና፣ ዝግብኣና ግን እንታይ እየ ዝብል ዘለኹ? ብኡ ንሱ ክመልከና ከሎ ሓንሳብ ሓንሳብ ስራሕ ክመልከና ክእል እዩ። ሓንሳብ ሓንሳብ ገንዘብ ክመልከና ክእል እዩ። ትምህርቲ ክመልከና ክእል እዩ። እዝንትን ክመልከና ክእል እዩ። ኣሕዋተይ ሎሚ ዝመልከና እንታይ ምዃኑ ክንፈልጦ ግብኣና። ከምዛ ሰበይቲ እዚኣ ኣብ ሕቆና ዝሸከምናዮ ማይ እንታይ ምዃኑ፣ ከይንጎይ ዝኸልከለና እንታይ ምዃኑ ክንዝክር ይግብኣና። ዝሓለፈ ሰሙን ሻሎም ሓወይ ሓንቲ ቃል ይዛረብ ነይሩ ብዛዕባ በርጤሜዎስ ዝበሃል ሰብኣይ። እዚ ዓይነ ስውር ሰብኣይ እዚ ኣብቲ ታሪክ ከም ንሪኦ ንየሱስ ክርስቶስ ክጽውዖ ከሎ የሱስ የሱስ ምስ በለ ጎይታ ከዓ ንዓ ምስ በሎ ኣብቲ ቃል ብለና ንሳቶም ድማ ኣጆኻ ይጽዋዓካ ኣለዉ ከም ዝበልዎ ኣብቲ ቃል ንሪኦ እሞ ብድሕሪኡ ግን ትገርመኒ እንታይ እያ? በርጤሜዎስ ድማ እቲ ኣብ መንኩሳዱ ነበረ ወይ ድማ ኣብ ሕቁ ዝነበረ ካባ ደርቢዎ ብለና። እቲ ባርኖስ ደርቢዎ ብለና። ዝገርመኩም ኣብ እስራኤል፣ ኣብ ባህሊ እስራኤል እንታይ ነይሩ? ለማናይ እንድሕር ኮይኑ፣ ዓይነ ስውር እንድሕር ኮይኑ፣ ለማናይ ምዃኑ እሞ ሰባት ክተኽብሉ ምእንቲ ኣብ ሕቑኡ ክሽከሞ ዝግብኦ መንጠሊና ነገር፣ ገለ ማንካ፣ ገለ ባርኖስ ነገር ነይሩ። ዳሕራይ ግን ልክዕ ጎይታ ምስ ጸውዖ ናብ ጎይታ ክኸይድ ከሎ ዓንቂፉ ከየውድቆ ምእንቲ ንምጉያይ ክጥዕሞ። ዓይነ ስውር እውን ስለ ዝኾነ ኣብ ክሳዱ ዝነበረ ብምሉእ ኣብ ሕቑኡ ዝነበረ ኣሕዋተይ፣ ክርስትና ኣብ ሕቑኻ ዘሎ እናደርበኻ እዩ። ኣቱም ኩልኹም ጽዑርን ጾር ዝኸበደኩምን ናባይ ንዑ ኢሉ። ኣሕዋተይ፣ ሎሚ ጾርክና እንታይ ምዃኑ ኣይፈልጦን። እንታይ ኮን ከቢድኩም ኮን ህሉ ኣይፈልጦን። ሎሚ ንጎይታ ምስ ሃብናዮ ጾርና ብዛዕባ ጎይታ፣ ብዛዕባ ሓሳቡ ክንሓስብ ይግብኣና። ባዕልና ክንጾሮ ኣይግብኣናን እዩ። ጾር ናህና ጾር ናይ እግዚኣብሔር እዩ። ቅዱሳን፣ ሎሚ ኣእምሮና ዝሓዞ ነገር ንሱ ኣምላኽና ኮይኑ ኣሎ። ንዕኡ ንሰግድ ኣለና። ጾር እንድሕር ደኣ ኣለና ኮይኑ፣ ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ። ገና ናብኡ ይመጻናን ኣለና ማለት። ስለዚ ናብኡ እሞ ኣቱም ኩልኹም እትጽዕሩን ዝበለ ጎይታ፣ ጾርና፣ ጾርካ ናብ እግዚኣብሔር ደርብዮ፣ ንሱ ድማ ከዕርፈካ እዩ ዝብል። ኣሕዋተይ፣ ጾርና ናብ እግዚኣብሔር ደርቢና ብዛዕባኡ ክንሓስብ፣ ብዛዕባ ህይወት ኣብ ቅድሚ ኣምላኽ ንኣምላኽ ከነምልኾ ይግብኣና። እምበኣር የሱስ ክርስቶስ ግን ብልዑ ይብለና። እቲ ቀዳምነት ብልዐይቲ ኢሉ። ብልዐይቲ ፍቓድ ኣቦይ ምግባር እዩ። ሓጥኣን ምድላይን ምድሓንን እዩ። ኣሕዋተይ፣ ዘሐጉሶ ንዕኡ እንታይ እዩ? ኣብ ቤት እግዚኣብሔር ክህሉ ከሎ እዩ። ዝሓለፈ እዋን ምስ ኣሕዋት ክንዘራረብ ከለና፣ ምስ ዲያቆናት፣ ሓንቲ ቃል ኣብ ልበይ እግዚኣብሔር ይሓስብ ነይረ፣ ንርእሰይ ይሓስብ ነይረ። ኣብ ቤት እግዚኣብሔር ከገልግል ከለኹ ሲ እንታይ እዩ ንዓይ? ህዝቢ ኣምላኽ፣ ኣብ ቤት እግዚኣብሔር ከነገልግል ከለና ንዓይ ንዓኻትኩምን ፕሪቪሌጅ እዩ። ወይ ከዓ ኣምላኽ ናቱ ተባሂልና ክንጽዋዕ ከለና፣ እግዚኣብሔር ህዝበይን መጓሰይን ክብለና ከሎ፣ ንዓይን ንዓኻትኩምን ዓብይ ዓብይ ፕሪቪሌጅ ወይ ድማ ሓለፋ እዩ። ኢንፋክት፣ እታ ቃል ኣብ ልበይ እግዚኣብሔር ዘምጽኣ፣ ሸዓ እውን ዘንበብኩሎም ንኣሕዋተይ ነይራ። ሰሎሙን ንጉስ ሳባ ክትሪኦ ምስ ከደት፣ ቃል ኣምላኽ እንታይ ይብለና? ክትሪኦ ኢላ ናብቲ ሃገር ምስ ከደት፣ ሽዑ ምስ ረኣየቶ፣ ኣብ ሃገረይ ከለኹ ብዛዕባኻ ሰሚዐ ነይረ ኢላ። ነገር ግን እቲ ዝሰማዕክዎስ ፈረቕኡ ከማን ኣይከውን እዩ፣ ንስኻስ ካብቲ ዝበሉኻ ትዓቢ ኢላቶ። ደሓር ቀጺላ ግን፣ እዞም ኣብ ቅድሜኻ ዘገልግሉ ጥበብካ ኸኣ ዝሰምዑሲ ብፁዓን እዮም ኢላቶም። ለይትን መዓልቲ ዘገልግሉኻ፣ ኣብ ቅድሜኻ እናበሉ ፍግም እናበሉ እናሰገዱ ጥበብካ እናሰምዑ ዘገልግሉኻ ብፁዓን እዮም፣ ዕድለኛታት እዮም፣ ፕሪቪሌጅድ እዮም ኢላቶም። ኣሕዋተይ፣ ኣነ ንስኻትኩምን የሱስ ክርስቶስ ክዛረብ ከሎ ኸኣ እንታይ ኢልዎም? እምበኣር ኣብ ምድሪ ኩሎም ካብ ዝመጹ ነገስታት ከም ሰለሙን ዝዓቢ ወይ ከዓ ካብ ሰለሙን ዝዓቢ የለን። ቅድሚኡ ነበረ፣ ብድሕሪኡ እውን ኣይመጸን። ምኽንያቱ መጽሓፍ ቅዱስ ብግዜ ሰለሙን ወርቅን ብሩርን ሲ ይብለና ከም እምኒ ነበረ። ኣብ ሓደ እዋን ኣብቲ ቃል ኣንብብዎ ኢኹም፣ ካብ ብዝሑ ዝተላዕለ ሲ ምፍቃዱ ሓደጉ ይብለና። ምፍቃድ ገዲፎሞ፣ ምኽንያቱ ወርቅን ብሩርን ሲ ከም እምኒ በዚሑ። ሎሚ ኣብ ዓለምና ትፈልጡ ኢኹም፣ ሃብታማት ዝበሃላ ሃገር ወርቂ ዝበሃል የብለንን። የሱስ ሰለሙን ናይ ብሓቂ ምዃኑ ክነግረኩም፣ ሎሚ ሰለሙን ኣዝዩ ሃብታም ከም ዝነበረ፣ ንሱ ዝነበረ ወርቅን ብሩርን ከም እምኒ ደርዲርዎ፣ ኣዝዩ ኣዝዩ ሃብታም። መጽሓፍ ቅዱስ ከምኡ ገይሩ ዝተኸድነ፣ ጎይታ ባዕሉ ቅድሚኡ ይነበርን ድሕሪኡ እውን ከምኡ ገይሩ ዝተኸድነ ፍሉይ ዓይነት ክዳን ይኽደን ነይሩ። ቃል ኣምላኽ ክዛረበና ከሎ፣ ንሱ ግና ኢሉ ጎይታ፣ ሕጂ ግና ኢሉ ካብ ሰለሙን ዝዓቢ ኣብዚ ኣሎ። ሕስብ ከብሎ ከለኹ ኣብ መንጎ ሰለሙንን ኣብ መንጎ የሱስ ክርስቶስን ዘሎ ፍልልይ ድማ ሰማይ ካብ ምድሪ እዩ። ኣነ ንስኻትኩምን ንጎይታ ከነገልግሎ ከለና፣ ናቱ ክንበሃል ከለና ከመይ ዓይነት ሓለፋ ምዃኑ ንዓና፣ ከመይ ዓይነት ፕሪቪሌጅ ምዃኑ። ንግስቲ ሳባ ተትመጽእ ሎሚ ተትምስክር፣ ንስኻትኩም ብዛዕባ ባሮት ሰለሙን እንታይ ኢላ? እዞም ጥበብካ ዝሰምዑ ለይትን መዓልትን ፍግም እናበሉ ዝሰግዱልካ፣ ኣብ ቤትካ ዘገልግሉኻ ብፁዓን እዮም። ኣሕዋተይ፣ ኣነ ንስኻትኩምን ቀዳምነት እንተሃብናዮ ንኣምላኽ ኣብ ህይወትና፣ ካብ ሰለሙን ኣዝዩ ኣዝዩ ዝዓቢ፣ ኣብ ቅድሚኡ ፍግም ምባልና፣ ምዝማርና፣ ምግልጋልና ተዝረአ ብሓቂ መላእኽቲ እዚኣቶም ብፁዓን እዮም። ጴጥሮስ ክዛረብ ከሎ ንዕኡ ክርእዩ ከለዉ መላእኽቲ ይገርሞም ኢሉ፣ ይቐንኡ ኢሉ። ንመላእኽቲ ዘቕንእ ኣገልግሎት ኣለና ኣሕዋተይ። እቶም መላእኽቲ ክሪኦም ከሎስ እግዚኣብሔር ከመይ የፍቅሮም ነዚኣቶም፣ ነዞም ሰባት ዝበሃሉ ኣምላኽ ከመይ የፍቅሮም እናበሉስ ይድነቑ። እምበኣር ኣሕዋተይ፣ ኣነ ንስኻትኩምን ኣምላኽና ከም ዝዓበ ካብ ኮነ፣ ልብናን ሓሳብናን ኣምላኽ ክኸውን ይግብኦ። ብዛ ቀዳምነት ናህና ሎሚ እግዚኣብሔር ክኸውን ይግብኦ፣ መገዱ ክኸውን ይግብኦ፣ ቃሉ ክኸውን ይግብኣና ኣሕዋተይ። ሎሚ ዝወርሰና ነገር ካልእ ኣይሃሉ። ለይትን መዓልትን እናመጸ ጸላኢ ሓደ ሓሳብ ተቐሚጥልኩም ንእግዚኣብሔር ሃብዎ። ጾር እንተ ደኣ ኣለና ኮይኑ፣ ኣቱም ኩልኹም ጽዕሩን ጾር ዝኸበደኩም ናባይ ንዑ ተባሂሉ ኣሎ። ንስኻ መዕረፊ ኢኻ ኢልኩም ከምዛ ሰበይቲ፣ እዛ ሰበይቲ እንታይ ገይራ መስለኩም? ነቲ ዕትሮ ምስ የሱስ ሓዲጋቶ። ምስ የሱስ ዝሓደግካዮ ዝጠፍእ ዶ ኣሕዋተይ? ምስ የሱስ ክትሓድጎ ከላስ ዕትሮይ ከይጠፍእ ኢላ ትስከፍ ዶ መስለኩም ቅዱሳን? ምስ የሱስ ዝሓደግካዮ ዕትሮ ይጠፍእን እዩ። ብሓቂ ዘለኩም፣ ምስ የሱስ ክትሓድጉ ከላ ድርብያ ኣቢላቶ። ምኽንያቱ የሱስ እሙን እዩ። ቅዱሳን፣ ሎሚ ጾርኩም ክትድርብይሉ፣ ጾርና ክንድርብየሉ ዘዕርፍ ኣምላኽ እዩ። ከም ዕትሮ ኮይኑ ኣብ ድሕሬና ዘየውግየና፣ ለይትን መዓልትን ክንድቅስ ከለና ዝቑርቁረና። እዚኣ ተትኸውን እናበልና ኩሉ መዓልቲ እዚኣ እንድያ ዘላ ኣብ ቅድመይ፣ እዚኣ እንድያ ዘላ እንብላ ዘለና ሎም መዓልቲ ኣሕዋተይ፣ ኣቱም ኩልኹም ጽዕሩን ጾር ዝኸበደኩም ናባይ ንዑ ኢሉ ኣሎ ጎይታ። ደርብይሉ እሞ ብዛዕባኡ ንሕሰብ፣ ብዛዕባ ሓሳቡ፣ ብዛዕባ መገዱ እግዚኣብሔር ይፈልጥ። ጽባሕከ እግዚኣብሔር ይፈልጥ። ስራሕከ እግዚኣብሔር ይፈልጥ። ትምህርትኸ እግዚኣብሔር ይፈልጥ። ገዛኸ እግዚኣብሔር ይፈልጥ። ናብራኸ እግዚኣብሔር ይፈልጥ። ሰበይትኸ እግዚኣብሔር ይፈልጥ። ሰብኣይከ እግዚኣብሔር ይፈልጥ። ኣሕዋተይ፣ ኣምላኽና ካብ ብዛዕባና እንሓስቦ ንሱ ዝሓስበልና ይበልጽ። እንድሕር ንዑ ተቐቢልናዮ እምበኣር ቅዱሳን፣ ንሱ ብዛዕባና ዝሓስቦ ዝዓቢ ተኾይኑ፣ ንስኻ ትፈልጥ ትሓልየለይ ኢኻ፣ ኣባኻ ዓርፍ ኣለኹ፣ ኣባኻ ይቐስን ኣለኹ። ስለዚ ግና ሕጂ ግና ብኣኻ ክሕጎስ፣ ብኣኻ፣ ብዛዕባኻ ክሓስብ፣ ብዛዕባ ሓሳብካ፣ ወላ ሽዑ ካልእ ዘይከኣልና ክንጽሊ፣ ገጹ ክንደሊ፣ ንዕኡ ክንሓስብ፣ ኣብ መገድና ንዕኡ ክንደሊ እግዚኣብሔር ዝደሊ። ተዘይኮነ ግን ኣብ ኣእምሮና ኩሉ መዓልቲ እዚኣ ኣላ፣ እዚኣ ኣላ ክንብል እግዚኣብሔር ፈቃዱ ኣይኮነን ቅዱሳን። ጸላኢ ንባዕሉ ለይትን መዓልትን ምእንቲ ካልእ ክመልከና፣ ምእንቲ ካልእ ክመልከና ብለይትን ብመዓልትን ጸሎትና ሓንቲ ይገብሮ። ገርመኩም ኣምሲሉ ንሓንቲ ጸሎት ከም ንጽሊ ንእግዚኣብሔር ብርክ ክንብል ከለና እዚኣ እያ እታ ጸሎትና። ሽዑ ቀስ እናበልና ነቲ ነገር እናመለኸና፣ እናመለኸና፣ ብሕልሚ ብሕልምና ንሱ፣ ብቀትሪ ንሱ፣ ብሓሳብና ንሱ፣ ንሱ ጥራይ ሰባት እዮም ዘይፈልጥዎ እምበር እግዚኣብሔር ዝፈልጦ። ሎሚ ኣሕዋተይ ኣብ ኣእምሮና ኣብ ልብና ዝሓዝናዮ ጣዖት ንደርብዮ። እዚ ጾር እዚ ንደርብዮ እሞ ንእግዚኣብሔር ንሓዝ። ቀዳምነት ኣምላኽ ክኸውን ኣብ ህይወትና ግብኦ። ንሱ ቀዳማይ ይኹን። መጽሓፍ ቅዱስ እቲ ናይ ኣብርሃም ባርያ ዝገበሮ እንታይ ነይሩ? ኣብርሃም ምስ ለኣኾ ርብቃ ኸዓ ረኺባቶ፣ ማይ ኣስትያ ምስ ተቐበለቶ፣ ሽዑ ላባን መጺኡ እንታይ ኢልዎም? ንዑ ብልዑ ስተዩ ምስ በልዎም፣ ንዑ ቅድም ዕርፉ ምስ በልዎም፣ ንሱ ግን እንታይ ኢሉ? ጉዳየይ ከይገበርኩስ ኣይበልዕን ኢሉ። ዘምጻኒ ጉዳይ ኣሎ። ቀዳምነት ፍቓድ ዝለኣኸኒ እየ ዝገብር። ዝገርመኩም፣ ወላ ጎይታ እንታይ ኢሉ? መግበይሲ ፍቓድ ኣቦይ፣ ፍቓድ ዝለኣኸኒ ምግባር እዩ። ዝገርመኩም፣ ባሮት ሓቀኛ ባርያ እንታይ ዝገብር መሰለኩም? መግቡ፣ ሓጎሱ፣ ተድልኡ ፍቓድ ዝለኣኾ ክገብር ከሎ እዩ። ደሓር እንታይ ኢሉ? መግቢ ቀሪሞምሉ፣ ደኺሙ እኳ እዩ ውዒሉ። ምኽንያቱ ተን ከብተን፣ ተን ኣግማሉ ማይ ሰትየን እየን። ንሱ ግን እንታይ ኢሉ? ብላዕ ስተ ምስ በልዎ፣ ኣይ ኣይፋለይን፣ ኣነ ሓጎሰይን መግበይን ፍቓድ ዝለኣኸኒ ክገብር እዩ። ስለዚ ቅድም ንዘራረብ። ዝገርመኩም ቅዱሳን፣ እምበኣር ሓቀኛ ባርያ ናይ ዝለኣኾ ፍቓድ ቅድም እዩ ዝገብር። ኣሕዋተይ፣ መግቡ ፍቓድ ዝለኣኾ እዩ። የሱስ ክርስቶስ መግበይሲ ፍቓድ ኣቦይ ምግባር ኢሉ። ኣሕዋተይ፣ ሎሚ ሓጎስና ተድላና ፍቓድ ኣምላኽ ምግባር እዩ። ሓደ ነገር ንእግዚኣብሔር ክንገብር ከለና ብኡ ንተሓጎስ። ምድራዊ ነገር ሓላፊ እዩ ኣሕዋተይ። ጸላኢ ምድራዊ ነገር እናብለጭለጨ በዚ ዘይበጻሕካ፣ እዚ ዘይረኸብካዮ፣ እዚ ዘይኮንኪ እናበለ ኩሉ መዓልቲ ዘይዕጉባት ገይሩ ከንብረና እዩ። ኣብ ምድሪ ሙሉእ ብሙሉእ ሓደ መዓልቲ ንሓደ ዓብዪ በዓል ዓብዪ ሰብ ሓይተዮ እንታይ ኢለዮ? ክምስክረሉ ምስ ደለኹ እንታይ ኢለዮ? ርኹም ምዃኑ እውን ስለ ዝፈልጦ ዕጉብ ዲኻ ኢለዮ። ንሱ ኸዓ ብዛዕባ ርእሱ ጽቡቅ ገይሩ ስለ ዝፈልጥ እንታይ ኢለኒ? ኣብ ዓለም ዕጉብ ዘሎ ሰብ ኣይመስለንን ኢልኒ። ኣብ ዓለም ዕጉብ ሰብ የለን። ኣሕዋተይ፣ እዚኣ ተዝገብራስ ምተሓጎስኩ ንብሎ ነገር ኩሉ ሓቂ ከይመሰለኩም። ክንደይ እሞ ምተሓጎስኩ ዝበልናዮ ምስ ረኸብናዮ ካልእ ድየ ምጻና። እዚኣ ተዝበጽሓ ትብል እሞ ካልእ ኸዓ ትደሊ መሊስካ። ስለዚ እምበኣር ናይ ብሓቂ ዕጉብ ሎሚ ብዘለዎ መጽሓፍ ቅዱስ ብዘለኩም ዕገቡ እዩ ዝብል። ብዘለና ነገር እግዚኣብሔር ይመስገን። ዘለና ነገር ንእሽተይ ድዩ እግዚኣብሔር ይመስገን። ብኡ ክንዓግብ ከለና ገርምኩም ሓቀኛ ሓጎስ ንሱ እዩ። ብዘለካ ምዕጋብ እዩ ሓጎስ። ሓደ ነገር ኣብ ቅድሜኻ ኣቐሚጥካ ለይትን መዓልትን ሕኒን ምባል ከይተረዳእካ ኣምላኽ ክትገብር ኢኻ ኣብ ህይወትካ። ዘይበጻሕክዎ ትብሎ ዘለኻ ኣምላኽ ኮይኑ ኣብ ቅድሜኻ ክትሰግደሉ። ኢንፋክት ኣድላይ እንተ ደኣ ኮይኑ ካብ እምነትካ ከውጻእካ እዩ። ምኽንያቱ ጸላኢ እውን ኣምጺኡ እንታይ ክብለካ እዩ? እዚ እንድሕር ጌርካ ከምዚ ክትረክብ ኢኻ ኢሉ ካብ እምነትካ ከውጻእካ እዩ። ምኽንያቱ ጸላኢ ሽዑ እንታይ ክገብር እዩ? ኣምላኽካ እንታይ መን ምዃኑ ስለ ዝፈልጥ ይመጽእ እሞ ሽዑ እንታይ ይብለካ? እዝን እዝን እሞ ግበር ኢሉ ካብቲ እምነትካ ምስ ኣምላኽ ዘለካ ሪሌሽንሽፕ ብቐሊሉ ኣብ ዋጋ ዕዳጋ ተእትዎ ወይ ድማ ኮምፕሮማይዝ ትገብሮ። ምኽንያቱ ኣምላኽካ ከይተረዳእካ ኣምላኽካ ኮይኑ ትሰግደሉ ኣለኻ። እምበር ኣሕዋተይ ሎሚ ኣብ ህይወትና ቀዳማይ ክኸውን ዝግብኦ እምበር ክርስቶስ እዩ። ንሱ ተኾይኑ ቀዳማይ፣ እቲ ካልእ ኩሉ ክንዓግበሉ ግባኣና፣ ብዘለና ክንዓግብ ግባኣና። ናተይን ናትኩምን ዕጋበት ድማ ከም ዝበልኩኹም ብልዕና ሓጎስና ተድላና ኸዓ ፍቓድ ዝለኣኸና ፍቓድ ኣቦ ክንገብር ከለና እዩ። ከምዚ ሰብኣይ እዚ መጽሓፍ ቅዱስ እንታይ ኢሉ? እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒናን ጽቡቕን ቅቡልን እዩ። እግዚኣብሔር ኩሉ ሰብ ክድሕን ናብ ፍልጠት ሓቂ ክበጽሕ ይደሊ። እምበር ብድሕሪኡ እውን ተሪእናዮ ሓደ ነገር ንርኢ። ሎጥ ዝበሃል ሰብኣይ መንፈሳዊ ነገር ከይረኣየ ኣምላኽ እንታይ ይብል ከይበለ ኣብርሃም ንማቐል ምስ በሎ መጽሓፍ ቅዱስ የዒንቱ ቋሕ ኢሉ ጠመተ እሞ ንምብራቕ ለምለም ዝኾነ ሳዕሪ ዘለዎ ማይ ዘለዎ ምስ ረኣየ እዚ ኢሉ መረጸ ይብለና። ኣሕዋተይ ሎጥ ሽዑኡ ኣብቲ ቃል ተሪኢኹሞ ድንኳን ተኺሉ ተኺሉ ከዓ ክሳብ ደገ ሰዶም ከዓ ድንኳን ተኸለ። ብኻልእ ኣዘራርባ ንጽባሓይቱ ምዕራፍ 19 ተሪኢኹሞ ሽዑ ቅኒ ኢሉ ኣብ ማእኸል ሰዶም ምስቶም ህዝቢ ምስኦም ኮይኑ ክነብር ጀሚሩ። ምስ ሰብ ሰዶም ዜግነቱ ሶዶማዊ ኮይኑ። ዝገርመኩም ናይ ሎጥ ፓስፖርት ተሪኢኹሞ ናይ ሰዶም ፓስፖርት ነይርዎ። ኣምላኽ ናብኡ ኣይለኣኾን፣ ነገር ግን በዒንቱ ስለ ዝኸደ ቀዳምነት ዝነበረ ንዕኡ ብዛዕባ ማይ እዩ፣ ወይ ከዓ ከም ዝበልኩም ዓንተይ ብዛዕባ እኽሊ እዩ፣ ብዛዕባ ፓውንድ እዩ፣ ብዛዕባ ወርቂ እዩ። ሎሚ ንዓይን ንዓኻትኩምን ወርቂ፣ ፓውንድ፣ ማይ ወይ ድማ ብናይ ሎሚ ልክዕ ዝመልከና ነገር ናብ ጥፍኣት ናብ ሰዶም ገጹ እዩ ዝመርሓና። ክንጥንቀቕ ይግባኣና። ኩሉ መዓልቲ ናበይ ገጸ እየ ዘምርሕ ዘለኹ ክንብል ይግባኣና። ከይተሃወኽና ህድእ ኢልና ህድእ ኢልና እንታይ እዩ ዝኸውን ዘለኹ እንተበልና ጽቡቕ እዩ። መጽሓፍ ቅዱስ እንታይ ኢሉ ምስለኩም? ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን ኢሉ ጳውሎስ። ብወንጌል ኣይሓፍርን እየ ካብ ዘብሎ ዘሎ ምኽንያት ብዙሕ እንታይ እዩ? ንሱ ጽርኣዊ ይኹን ኣይሁዳዊ ንዝኣምን ዘበለ ከም ዝበልኩኹም ዓንተ ወይ ደቂ ኣንስትዮ ይብሉ ደቂ ተባዕትዮ ባዕሉ ጎይታ ከምኡ ኢሉ ኣሎ። ዋላ ቃል ኣምላኽ ከምኡ ኢሉ ኣሎ። ኣብ ገላትያ ከምኡ ኢሉ ኣሎ። ጽርኣዊ የለ ኣይሁዳዊ፣ ጓል ኣንስተይቲ የለ ወዲ ተባዕታይ፣ ጸሊም የለ ጻዕዳ፣ ነዊሕ የለ ሓጺር፣ ኣይግርምን፣ ረጒድ የለ ቀጢን፣ ንዝኣምን ዘበለ ሓይሊ ኣምላኽ ንምድሓን እዩ። ንሓጸርቲ ዝኸውን ነዋሕቲ ምተወጽዑ፣ ንነዋሕቲ ዝኸውን ማእከሎት ምተወጽዑ፣ ንጸለምቲ ዝኸውን ጸዓዱ ምጠፍኡ፣ ጸዓዱ ዝኸውን ጸለምቲ። ዝገርመኩም ኣብ ዓለም ሓንሳብ ሓንሳብ ክትሪኦ ከለኻ ገለ ገለ ከማና ኣፍሪቃውያን ጸለምቲ የሱስ ክርስቶስ ጸሊም ኢሎም ጻዕዳ ኣይነበረን ኢሎም ብዛዕባ ሕብሩ ክበኣሱ ከለዉ ኣብ ስእሊ ዶ ሪኢኹም ኣለኹም? ጸሊም ገይሮም እቲኦም ተጻዕደውዎ፣ እቲኦም ተጸለምዎ። የሱስ ክርስቶስ ጸሊም ኣይኮነን ጻዕዳ፣ ንሱ ሰማያዊ እዩ። ንጎይታ ዶ ክብሪ ንሃቦ? ንሱ ሰማያዊ እዩ። እቲኦም ከጸልምዎ፣ እቲኦም ከጻዕድዎ፣ እቲኦም ዓይኑ ወደ ሰማያዊ ገይሮሞ ኢሎም ዓይኑ እሱ ደኣ እሞ ከምዚ ነይሩ። ዝገርመኩም የሱስ ክርስቶስ ብባህሪኡ ሰማያዊ እዩ። ጻዕዳ ኣይኮነ። ከድሕነሉ ዝደለየ ድማ እንታይ እዩ? ንዝኣመን ዘበለ ኩሉ እዩ። ኣሕዋተይ እምበኣር ኩሉ መዓልቲ ኣነ ንስኻትኩም በዚ እዚ ቃል ዝገርመኩም ንቅበሎ ኩሉ ሰብ ክቅበሎ ንማንም ዘይዕንቅፍ ወንጌል እዩ ዘለና። ንማንም ዘይዕንቅፍ ወንጌል ብዘይ ኣፈላላይ ኣብ ጾታ ኣፈላላይ የብሉ፣ ኣብ ዓሌት ኣፈላላይ የብሉ፣ ኣብ ዜግነት ኣፈላላይ የብሉ፣ ኣብ ሕብሪ፣ ኣብ ቁመት፣ ኣብ ሃብቲ፣ ኣብ ፍልጠት፣ ወዘተ ምጽዎ ብዘይ ኣፈላላይ ንዝኣምን ዘበለ ኩሉ ወንጌል ሓይሊ ኣምላኽ ንምድሓን እዩ። ስለዚ ድማ ኢና ኣነ ንስኻትኩም ቀዳምነት ክኸውን ዝግብኦ ኣብ ልብና ወንጌል ክኸውን ዝግብኦ። ወንጌል ልብና ክወርሶ ዝግብኦ፣ ጾርና ንእግዚኣብሔር እናሃብና፣ ዝኸብደና ኩሉ ንኣምላኽ እናሃብና፣ ሓሳብና ግን ወንጌል ክኸውን ይግብኦ። ኣብ ቅድሚኡ ንሓስብ ይግብኣና። ኣብ ቅድሚኡ ምግልጋል ንዓይሲ ሓለፋ እዩ። እቶም ኣብ ቅድሚኡ ዝሰግዱ፣ ጉንብስ ዝብሉ፣ ዘቐብልዎ፣ ዘገልግልዎ፣ ዝዝምሩሉ ንሳቶም ብፁዓን እዮም። እምበኣር ኣሕዋተይ፣ ቅድም መንግስቲ ኣምላኽን ጽድቁን ድለዩ፣ እቲ ካልእ ክውስኸልኩም ኢሉ። ሎሚ ኣሕዋተይ፣ ከምዚ ሰብኣይ ዘንበብኩልኩም ዓንተ ወይ መንግስቲ ኣምላኽ ካብ ኣእምሮና ኣውፂእና ካልእ ክንሓስብ ከለና ከይንጠፍእ፣ ቅድም መንግስቲ ኣምላኽን ጽድቁን፣ እቲ ካልእ ድማ ክውስኸልኩም እዩ። ሓንቲ ነገር ክውስኸልኩም። ኤልሳእሲ ነታ ሰበይቲ እንታይ ኢልዋ? ማይ እንዶ ግዳ ኣምፅእለይ ኢልዋ። ንሳ ኸዓ ማይ ኢላቶ። እወ ቀሊል ካልኣይ ትበል እምበር ጥሜት ነይሩ። ከተምፃሉ ምስ ከደ ድማ ኣብኡ ከለኸ ግዳ ኸዓ ቁራስ እንጌራ ኣምፀለይ ኢልዋ። ድሓር ንሳ ኸዓ ገረድካ ሒደት ሓርጭ ሒደት ዘይቲ ኣለዋኒ፣ ኣነን ወደይ ንዓዐን በሊዕና ክንመውት ኢና ምስ በለቶ እንታይ ኢልዋ? እግዚኣብሔር ጎይታ ሰራዊት ከምዚ ይብል ኣሎ ኢልዋ። ንስኺ ሰንክቲ ሕሩጭኪ ኣይክውዳእን እዩ፣ ዘይትኺ ኣይክውዳእን እዩ። መጀመርያ ግን ኢልዋ፣ ቅጫ ሰንኪትኪ ቅድም ንመን ኣምፂ ኢልዋ? ንዓይ ኣምፅለይ። ሽዑ እኽሊ ካብ መልወሲኺ፣ ዘይቲ ኸዓ ካብ ጢናኺ ኣይክጎድልን ኢልዋ። ኣሕዋተይ፣ ቅድም ንኣምላኽ ተሂብካዮ ካብ ጢናኻ ኣይጎድል፣ ካብ መልወሲኻ ኣይጎድል። እግዚኣብሔር እሙን እዩ። እግዚኣብሔር ይቐድም ኣብ ህይወትና ኣሕዋተይ። ኣምላኽ እሙን እዩ። ክጎዩ ይኽእሉ እዮም፣ ግን ኣይቅድሙኻን እዮም። ኣሕዋተይ፣ ሓንሳብ ሓንሳብ ትሰክር ኢኻ። ጸላኢ ከስክረኩም ክፍትን እዩ ኣሕዋተይ። ብእምሮኻ ኮይና ቀዲሞምኒ፣ ከምዚ ኮይነ፣ እግዚኣብሔር እሙን እዩ። ስለዚ ንኣምላኽ ተቐዲምናዮ ካብ ጢናና ዘይቲ፣ ካብ መልወሲና ኸዓ ሕሩጭ ኣይክጎድልን። ንጎይታ እስኪ ክብሪ ሃብዎ። የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና ክንጽሊ ኢና። እስኪ እግዚኣብሔር ቀዳማይ ኣብ ህይወትና፣ ቀዳማይ ኣብ ህይወትና እግዚኣብሔር እዩ። ሎሚ እንታይ ኮነ ኾን ኣብ ህይወትና፣ ብፍላይ እዚኣ ወዲኤ ካብ ዘለናዮ ሓፍ ኢልና ንጸሊ። ግዜ ኣኺሉ እዩ። እስኪ ሓንቲ ደቂቕ ኢዳኩም ሓፍ ኣቢልኩም እስኪ ጸሊ፣ ልብኹም እስከ መርምርዎ። ኣብ ህይወትና ብጀካ ኣምላኽ ዝመለኸና ነገር ከይህሉ ኣሕዋተይ። ገዛኹም ምስ ከድኩም ጽቡቅ ጌርኩም ሕሰብሉ። ከይተረድኣና ሰሊኹ ዝመልከና ነገር ከይህሉ እሞ ከየጥፍኣና ኣሕዋተይ። ሱቕ ኢሉ ሒዙና ጸላኢ፣ ሽዑ ድማ እንታይ ክገብር እዩ? ኣምላኽና ኮይኑ ከም ዘሎ ስለ ዝፈልጥ፣ እዚ ነገር እዚ ኣምላኽና ኮይኑ ኣሎ ምዃኑ ይፈልጥ እዩ። ሽዑ ኣምላኽና ምዃኑ ምስ ፈለጠ እንታይ ክገብር እዩ? ጸላኢ ብኡ ክፍትነና እዩ። ኣምላኽና ስለ ዝኾነ ንሕና እውን ተረዲእና ከይተረዳእና ክንሰግደሉ ኢና፣ ወይ ድማ ንቃል ኣምላኽ ዋጋ ዕዳጋ ክንገብር ኢና። ስለዚ እስከ ኣሕዋተይ፣ እስከ ካልእ ኣይምለኸኒ እስከ ንበሎ። ብጀካ እግዚኣብሔር ካልእ ኣይምለኸኒ እስከ ንበሎ። ብጀካ ቃሉ ካልእ ኣይምለኸኒ፣ ቀዳማይ ይኹነለይ እስከ። ዘለና ዘበለ ኩሉ ሕሩጭ ተወዲኡ ክኸውን ይኽእል እዩ፣ ዘይቲ እውን ተወዲኣ ንጣብ ተሪፋ ኣላ ትብል ተለኻ ኮይንካ፣ እግዚኣብሔር ሎሚ እውን ንዓይ ንዓኹም ዝብለና እንታይ እዩ? እምበኣር ሕሩጭ ካብ መልወሲኹም፣ ዘይቲ ኸዓ ካብ ጢናኹም ኣይክጎድልኒ፣ ቅድም ግን ንዓይ ኣቐድሙ ንብል ኣሎ እግዚኣብሔር። ንዓይ ኣቐድሙ ንብል ኣሎ እግዚኣብሔር። እግዚኣብሔር ኣነ ቀዳማይ የብል ኣለኹ፣ ኣነ ካልኣይ ኣይኮንኩን ኣሎ እግዚኣብሔር። እግዚኣብሔር ብኻልእ ኣይንተክኣዮ ኣሕዋተይ። ካልእ ኣብ ልብና ኣይተክኣዮ። ልብና ካልእ ኣይውሰዶ። ድሌታትና ኣይምልኣዮ ንሱ። ሎሚ ብኣምላኽ ይመላእ። ብዘለና ዕጉባት ንኹን። እዚ ንክንመጣጠር ክንብል ኩሉ ነገር ንእግዚኣብሔር እህበካ ኣለኹ እስከ ንበሎ። እዳውና ሓፍ ኣቢልና እስከ ጾረይ፣ ጾርካ ናብ እግዚኣብሔር ደርብዮ፣ ንሱ ከዕርፈካ እዩ ዝብል። ሎሚ እስከ ጾርኩም ደርብይዎ። ጾር ናይ ቤት ዘለኩም፣ ጾር ናይ ወለዲ ዘለኩም፣ ጾር ናይ መገዲ ዘለኩም፣ ጾር ናይ ውሉድ ዘለኩም፣ ጾር ናይ ገዛእ ርእስኹም፣ በዝን በዝን ዘለኩም ጾር ሎሚ ንእግዚኣብሔር ጾርኩም ሃብዎ። ከምቲ ቃሉ ጾርካ ናብ እግዚኣብሔር ደርብዮ፣ ንሱ ከዕርፈካ እዩ። ሎሚ እስኪ ኣብ ሕቆና ዝተሸከምናዮ ማይ ንጎይታ ደርቢናሉ ንኺድ። ንሱ እሙን እዩ። ዝሕሉ ኣምላኽ እዩ። ዕትሮኻ ኣይክጠፍእን እዩ። ማይኪ ኣይክስበርን እዩ። ንሱ እሙን እዩ። ምስ የሱስ ዝሓደካዮ መሊሱ በሪኹ፣ መሊሱ ወሲኹ፣ መሊሱ ተባሪኹ ክጸንሓካ እዩ። ስለዚ እምበኣር እስኪ ደርብይሉ እስከ፣ ሎሚ ድርብየልካ ኣለኹ እስከ ንበሎ። ሎሚ እህበካ ኣለኹ እስከ ንበሎ ንእግዚኣብሔር። ሎሚ ዝመለኸኒ ነገር፣ ካባኻ ዝቐደመኒ ነገር ሎሚ እህበካ ኣለኹ እስከ በልዎ ንእግዚኣብሔር። ዝቐደመኒ ነገር ከይተረድኣኒ ብጀካኻ ካልእ ኣይከምልኽን እየ እስከ ንበሎ። ንኻልእ ኣይንብርከኽን እየ እስከ ንበሎ እግዚኣብሔር። ኣብ ህይወተይ ዝመለኸኒ ሓሳባተይ ኩሉ ብሰንኪ ከምኡ ዝገርመኩም ሓንሳብ ሓንሳብ ገሊታትና ካልእ ስለ ዝመለኸና ብቂምን ብብዙሕ ጽልእን ምስ ጎረባብትና፣ ምስ ፈተውትና፣ ምስ ኣዝማድና መዓት ጽልኢን፣ ምኽንያቱ ሽዑ መመሊስና ኸዓ ንቕየም፣ መመሊስና ኸዓ ንጸልእ፣ መመሊስና ኸዓ ንርሕቕ። ምኽንያቱ መሊኽካ ዘሎ ንኣፍካ ከምቲ ቃል ኣምላኽ እዚ ህዝቢ እዚ ብኸናኽፍሩ የኽብረኒ፣ ልቡ ግና ካባይ ርሑቕ እዩ ከም ዝበለ ባዕሉ ኢሳያስ ብዛዕባኻትኩም ጽቡቕ ትንቢት ተነበየ። ኣሕዋተይ፣ ከምኡ ስለ ዝኾንና መዓት ጽልኢ ንቕየም፣ ንበኣስ፣ ንኹሪ። ካብ ሰባት ክንሃድም፣ ካብ ሰባት ክንሕባእ። ሰብ መጽሓፍ ቅዱስ እንታይ ኢሉ? ረሲእ ዝጎዮ ዘይብሉ ይሃድም። ስለዚ ኣሕዋተይ፣ ሎሚ ቅድም ንሕና ንርእስና እሞ ንፈወስ፣ ከምኡ ኮይኖም ንዘስተውዓሎም ድማ ፈውሲ ንኹን። ከይድና ኣንቲ ሓፍተይ ኣጆኺ፣ ኣጆኺ እግዚኣብሔር ሓራ ገይርኪ ንበላ እስከ። ኣታ ሓወይ ኣጆኻ እግዚኣብሔር ሓራ ገይርካ እዩ። ሎሚ ብድሌታትካ ኣይትወሰድ፣ ብኣምላኽ ዕገብ። ዝኸበደካ ጾር ንእግዚኣብሔር ሃቦ። ንኣሕዋትካ ምሕረት ግበር፣ ንኣሓትኪ ምሕረት ግበሪ። ሎሚ ተፈታሕ ንበሎ እስከ። ሎሚ ተፈትሒ እስከ ንበላ። ሎሚ ቀዳማይ የሱስ እዩ። ቀዳማይ የሱስ እዩ። ቀዳማይ የሱስ ዝገበሮ ሰብ ኣብ ህይወቱ ዝገርመኩም ብዘለዎ ዕጉብ፣ ሰላሙ ዝሕሉ፣ ሰላሙ ሙሉእ። ምኽንያቱ ህይወቱ ቀዳማይ የሱስ እዩ። ሰባት ምሕረት ክገብር ኣይከብዶን እዩ፣ ምኽንያቱ የሱስ መሓሪ ስለ ዝኾነ፣ ብዙሕ ምሕረት ከም ዝተገብረሉ ስለ ዝፈልጥ። ስለዚ ድማ ንኻልኦት ምሕረት ክገብር፣ ንኻልኦት ይድንግጽ፣ ንኻልኦት ይርሕርሕ፣ ካብ ኣምላኽ ስለ ዝተቐበለ። ኣሕዋተይ፣ የሱስ ቀዳማይ እዩ። እቲ ቀዳማይ የሱስ እዩ። እቲ ቀዳማይ የሱስ እዩ። ኣሜን። ሎሚ እስከ ንደንክሎ ኣሕዋተይ። ሓደ ቃል ከዘክረኩም እሞ ብኣኣ ክጽሊ ኣሕዋተይ። ሓደ መዓልቲ የሱስ ክርስቶስ ኣብ ቤት መቕደስ ምስ ከደ ድማ ኣብኡ ርግቢ ዝሸጡ ብለና። ርግቢ ዝሸጡ ገንዘብ፣ መሽረፍቲ ገንዘብ ኣብኡ ጸኒሖሞ ብለና። ጎይታ ድማ ጭጉራፍ ገይሩ ንኹሉ ደንኪልዎ ብለና። ደሓር ድማ ክዛረብ ከሎ ከምቲ ቃል ኣምላኽ ቅንኣት ቤትካ በልዓኒ ዝብል ድማ ደቀ መዛሙርቲ ዘከሩ ብለና። ኣሕዋተይ፣ ኣብኡ ግን ንረኽቦ እንታይ እዩ? ቤተይ ቤት ጸሎት ጽሑፍ እዩ፣ ንስኻትኩም ግና በዓቲ ጓሓሉን ሰረቕትን ጌርኩማ ኢሉ። ኣሕዋተይ፣ ሎሚ ልብና መቕደስ ኣምላኽ እዩ። ብዙሓት ከይተረድኣና ሰረፍቲ ገንዘብ ከይህልው ዳኡ ኣባጊዕ ዝሸጡ ገለ መለ ኣብቲ ናይ እግዚኣብሔር መቕደስ መዓት መዓት መዓት። ሎሚ የሱስ ንዕኡ ክድንክሎ ደሊ ኣሎ። ናይ የሱስ ክርስቶስ ጭጉራፍ ሎሚ የድልየ ኣሎ። ሰረፍቲ ገንዘብ ኣብ ልብና ይሃሉ። ሰረፍቲ ገንዘብ ኣብ ልብና፣ ካልእ ካልእ ኣምልኾታት ንእግዚኣብሔር ዘየምልኽ ካብ ኣምላኽ እቲ ቤት እቲ ውሽጥና ንክርስቶስ ዝተፈለየ እዩ። ንስኻትኩም ቤት መቕደስ ኣምላኽ ምዃንኩም ዶ ኣይትፈልጡን ኢኹም? መንፈስ ቅዱስ ኣባኻትኩም ሓዲሩ ምህላውን ከ ኣይትፈልጡን ዲኹም? ኣሕዋተይ፣ ሎሚ ንሱ ሰብ ኣብ ዝሰርሖ መቕደስ ኣይነብርን እዩ። መቕደስ ኣምላኽ ንስኻ ኢኻ፣ ንስኺ ኢኺ። ሎሚ ኣብ ልብኻ፣ ሎሚ ኣብ ልበይ፣ ኣብ ልብኺ ካልእ ሰረፍቲ ገንዘብ፣ ሸየጥቲ ኣባጊዕ፣ ሸየጥቲ ርግቢት ከይህሉ እሞ ጎይታ ነዚ ይፍንፍኖ እዩ። ኣሕዋተይ፣ ቤቱ ቤት ጸሎት እዩ። ልባትኩም ናይ እግዚኣብሔር ህልውና ዝርከቦ እዩ። ኣምልኾ እዩ ኣብኡ ክህሉ ዝግብኦ፣ ኣብኡ ጸሎት እዩ ክህሉ ዝግብኦ፣ ኣብኡ መዝሙር እዩ ክህሉ ዝግብኦ፣ ኣብኡ ምህለላ እዩ ክህሉ ዝግብኦ፣ ኣብኡ ናይ እግዚኣብሔር ሰላም እዩ ክህሉ ዝግብኦ፣ ኣብኡ ኣብ ምምላድ እዩ ክህሉ ዝግብኦ። ኣሕዋተይ፣ እሱ ፍሉይ እዩ። እስኪ ሎማዓን ተለዊጥና እስኪ ንኽድ ኣሕዋተይ። ትወፅእ ከለኹም እስኪ ሕጂ ሲ ኣብ ቅድሚ ሎሚ ዝቐደመ ነገር፣ ቅድሚ ቃል ኣምላኽ ዝሰራዕኹሞ እንታይ ምዃኑ ኣይፈልጦን። ሎሚ ደንክልዎ ኣሕዋተይ። እዚ ማይ እዚ፣ እዛ ዕትረኹም ግደፍሉ ንጎይታ። ቅድሜኻ ሰሪዐዮ ጸኒሐ እሞ ናብ ቤት ኣምላኽ ንመጽእ ኣሕዋተይ፣ ቃል ኣምላኽ ክንሰምዕ እሞ ብቃል ኣምላኽ ምእንቲ ክንልወጥ እዩ። ሳላ ዘን ዝሰማዕኹመን ቃል ንስኻትኩም ንጹሃት ኢኹም። ቃል ኣምላኽ ከም ማይ ይሓጽብ እዩ ኣሕዋተይ፣ የጽሪ እዩ። ሎሚ እምበኣር እስከ ንጸሪ በዚ ኣሕዋተይ። ሎሚ ዝቐደምናዮ ቅድሚ ጎይታ ዝኾነ ይኹን ኣሕዋተይ ሰውእዎ። ንኣብርሃም ድማ ከምዚ ኢልዎ ብለና መጽሓፍ ቅዱስ፣ እቲ ሓደ ወድኻ ይስሐቅ ሰዋኣለይ ኢልዎ። ምኽንያቱ ንሱ ጣዖት ከይኮነካ ኣሕዋተይ፣ ንሱ ጣዖት ከይኮነካ፣ ንዕኡ ደኣ ትሰግድ ከይትህሉ፣ ንዕኡ ደኣ ተምልኽ ከይትህሉ። ስለዚ ድማ እግዚኣብሔር ንኢሳቅ ኣይኮነን፣ ንኢሳቅ ዝሃቦ ንኣብርሃም እግዚኣብሔር እዩ። ኣብርሃም እኳ ተስፋ ቆሪጹ ክነሱ፣ ሳራ እኳ ተስፋ ቆሪጻ ክነሳ፣ ንኢሳቅ ንኣብርሃም ዝሃቦ እግዚኣብሔር እዩ። እግዚኣብሔር ብዛዕባ ኢሳቅ ኣይቀንኣሉን እዩ። ነገር ግን እግዚኣብሔር ግን በይኑ ክምለኽ እዩ ዝደሊ። ማንም ንሱ ኣብ ቅድመይ ካልኦት ኣማልኽቲ ኣይሃልውኻ ኢሉ ኣሎ ኣሕዋተይ። ስለዚ እስከ ቅድሚኡ ዘቐመጥናዮ ተሎ ኮይኑ ብምሉኡ ይድንክሎ ኣለኹ እስከ ንበሎ። ናባኻ ድርብዮ ኣለኹ እስከ ንበሎ። ናባኻ ድርብዮ ኣለኹ እስከ ንበሎ። ናባኻ ዝሓደግክዎ ዕትሮ ሎሚ ንወንጌል ጉያ ከይክልክለኒ ምእንቲ እዚ ዕትሮ እዚ ይድርብዮ ኣለኹ። እዚ ዕትሮ እዚ የውርዶ ኣለኹ። እዚ ዕትሮ እዚ የውርዶ ኣለኹ። ጾረይ ይድርብዮ ኣለኹ እስከ ንበሎ። እስከ ንሕና ዕርፍ እስከ ንበል። ንሕና እስከ በይንና እስከ ንኹን። እቲ ቀዳማይ ንስኻ ኢኻ። ቀዳማይ ዘበለ ህበካ ኣለኹ እስከ በልዎ ጎይታ። እዚ ነገር እዚ ህይወትና እዩ ክኸውን ዝግብኦ ኣሕዋተይ። ኣብ መገድኹም ክትከዱ ከለኹም ንስኻ ኢኻ ቀዳማይ ስለ ዝኾንካ ድማ ኩሉ ንዓኻ በብልጹ ንዓኻ ህበካ ኣለኹ ንበሎ እስከ። ልበይ በይንኻ ውረሶ በልዎ ኢኹም። ጎይታ ነኽብረካ ኣለና። ቀዳማይ ንስኻ ኢኻ። ቀዳማይ ንስኻ ኢኻ። ባዕልኻ ኢልካ ኣለኻ፣ ኣነ ኣልፋን ኦሜጋን እየ። ቀዳማይን ዳሕራይን ኣነ እየ ዝበልካ የሱስ፣ ሎሚ ኣብ ህይወትና ቀዳማይ ይኩኑ ኣሕዋት። ሎሚ ኣብ ህይወትና እግዚኣብሔር ኣብ ልባትና ዝተሰርዐ ናይ ሰረፍቲ ገንዘብ ሸየጥቲ ርግቢት ኩሉ በየሱስ ስም ክድንክሎ ንእዛ ኣለና። በየሱስ ስም ይደንከል፣ ይደንከል። ንስኻ ጥራይ ንገስ። እግዚኣብሔር ልባትና ከምቲ ኣፍና ይኹን። ብልብናን ብኣፍናን ከነኽብረካ እግዚኣብሔር። ልብና ካባኻ ክንርሕቕ እንደልየ ኣለና እግዚኣብሔር። ኣፍናን ልብናን ሓደ ይኹን እግዚኣብሔር። ከምቲ ብኣፍና ነኽብረካ ብልብና ድማ ክበር እግዚኣብሔር። ኣብቲ ልባትና ንስኻ በይንኻ ግዛእ፣ በይንኻ ንስኻ ብኽብሪ ተረአ። ኣብ ልባትና እስከ ሕጂ ኣሕዋት እስከ ንጸሊ ኣሕዋት እስከ ደድሕረይ ባ ጸልዩ። እስከ እዳውኩም ሓፍ ኣብሉ ከጸልየኩም እስከ ንጸሊ እስከ። ኩሉ ሻዕ እንተጸለና እዚ ነገር ጽቡቕ እዩ። ጎይታ እስከ በሉ። ሎሚ ምሸት ቅድሜኻ ዝሰራዕክዎ ዘምለኽክዎ ካልእ ኣማልኽቲ ነይርኒ እንተኾይኑ እንሳሕ ኣለኹ። ሎሚ ኣብ ቅድሜኻ እስውኦ ኣለኹ። ጾረይ ኩሉ ናባኻ እድርብዮ ኣለኹ። ኣብ ልበይ በይንኻ ግዝኣኒ፣ በይንኻ ተመለኽ። ማንም ኣብ ልበይ ኮይኑ ድሕር ደጊም ኣይመለኽ። ብዘይካኻ ዘምልኾ የብለይን። ኣሜን። ንጎይታ እስከ ክብሪ ንሃቦ። የሱስ ክርስቶስ ጎይታ እዩ። እግዚኣብሔር ይባርኩም። ብኢንተርነት ዘለኹም ኣሕዋትና እግዚኣብሔር ይባርኩም። ጽባሕ ሰዓት 2:30 የራኽበና እግዚኣብሔር ይመስገን። ንሓድሕድና እስከ የሱስ እዩ ቀዳማይ እስከ በልዎ። ንሓውኹም ንሓብትኹም የሱስ እዩ ቀዳማይ፣ ካልእ ኣይተቐድም በልዎ እስከ። እግዚኣብሔር ይባርኩም።